مهارن كريستوس إذا سعديا من بارسجا قويتنا يس كريستوس أم قبرن مفصلتا ساعات معلتن يا كمون دك أسام سال مسلا زغنة كم وداتا جزيع المسافة تقصر ناي مسجانا صلاة سناي نجار نزجبر لنا قرب حالي زيابي ربون قويتنا أملغنا مدحنا يس كريستوس نمسكنا لنا شاورنا ردي إنني حليونا نقربنا أنت قبلنا أنت ما قبلنا نطمئنا سعديا ونبصحنا أيوب اليوم بزعل على زيان بكل زمن وتنان بفصم سلام كحلونا كل زحج جابير أملخنا لمن لنا وقويتنا جابير كل التحزابون قويتنا أملخنا مدحنا يسكر صوص تعلو كل جبرين من تقول جبرين أو تقول جبرين نمسكنا كلنا سلسور كنا نزر داخلنا نزحل خنا نبخاون سلز قرب كنا نتقبل كنا سلز عب كنا نزتنا خنا سعد جاون سلز صح خنا نمسكنا كلنا وقويتاي قرب لنا وما بقر سلز لمنا كلنا كم محرد كون دللنا نزا قدس على زيان كل زمن يوتنا نأغاب فراب فصم سلام كم فصم عبنا كل قناتن كل مكران أبو أنقور زغون كل قور شيطان مخروف فاسوات من لعل سلام أقويتا كبارح كاب كل هزب خاونا رح كاب دري عبزل زلنا يبطاونا رح بتعمل زحيشن عزلنا تمنى من كربيتن كل حالي سلام كرق سلطان ذهب كاننا نسخا خمها كل فعاد حننا ولا هنان برنا فتناي تأتونا عدو الدخاو قيتنا أملغنا مدعنا نيس كرسوس من تفقر سبيل بزقبر محرتين قلتان مساخا معرمحو مزغنا من فاس قدسن سقانا سنعاتم بؤزر لك من كل سعن نزل عالم أمين نين السحا مزمور 51 وأملاك كم سالخا مخرني كم تعبير راغا أبا سايد مسس كوا سايد أبيك حسبني كوا حتياتي ناتريني أنا أبا سايد فلت ألغم حتياتي كل جزيب أبقد مأيو زربا خاص عدق فردغان تون كاتر كبس أنا أغاط راي بدلكو أبقد ميخا أكي قبركو نوب أبا سايد ولدكو نيك أبا حتيات أنا ستني نونا حق أوشتي غاتر اليو أحو أنتو مهارني من تغسر السسم أزاتريني كبردكو تعودو صبني تنزغت كتكاين عصم تسوس تنزغت كتكاين عصم تحقوساس بهاتانا حقوسنا اسمعني قزقها بحاتياتي كبولو بزل عبسايون دمسسو وأملاق صوري اللي بفتر اللي كونو منفس كاوش تحدث كاب قد كاي دربيني قدس منفس كاي تقدفني حقوس مدحان كامل أسلي فقادنيا منفسون تقفني مقد خان مفرسهم ربيه أنا بخاكم اللسيم وأملاق مدحاني كابراد ما نقفني لساني تلك حال الكتب للإياه ويتا أفاي مسكانا فنقرس فنا فريك مسوات بها بلكاني زي كون اسمه قرب كل كانري مسوات مرارايت وغني خمو مسوات أملاق سور منفسي وأملاق نسبرون كت اللي بايتو نقونيخا نتيهم صدقها سنة يقبر الله مكاتيات يرسالة من دا شو مسوات تركي بزحر المسواتي بمول مسوات باك بلكايو شو عم مسوي إخا راح قرب الكايم هاليلويا صلاة جزيرة قاسم كرسال قسين أملاق مسكانا قرب له حتى حد قال لك علم منه أبي دكتور مزامر راح تعدلوا لنا ايوه أبي دكتور أبي أبنا أنت أشمي بلا الله تا أونلاين أنت أشمي بلا اللهم الرشي قال هو تسمع لنا أبونا بملاك سلام مزمور 203 حطنا الأولى مزمور 203 حدا دكتور كفلاي 203 كلتن حطنا ملو 233 أدينا ممهر سارة 234 230 شو عدتها موبايلك موبايل حطنا الأولى 238 أبونا بملاك سلام 240 حدا حطنا سنايت مزمور 240 كلتن دكتور كفلاي 240 شديشن حطنا ملو 240 شوعتن أدينا ممهر سارة 238 عاويل كن كتب سحلنا ياهن
ሰላም ቤተሰብ መድኃኔዓለም ከመይ ውዕልኩም? እግዚአብሔር ይመስገን። ሃሌሉያ። እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኩም መላእክቲ አመስግንዎ፣ ብዘለኩም ሰራዊት አመስግንዎ፣ ኣትን ፀሓይን ወርሕን አመስግንዎ፣ ኣቱም ብርሃት ከዋክብቲ አመስግንዎ፣ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስብ እግዚአብሔር የመስግንዎ። ንዘለዓለም ዓለም አቆሞም፣ ዘይሃልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ አመስግንዎ፣ ኣቱም ገበላት ባሕርን ማዕሙቅን ኩልኩም፣ ኣቱም ሃውን በረድን ኣሳይታን ግመን ቃሉ ተስልጥ ሕቦብላን፣ ኣቱም ኣኽራንን ኮረብትን ኩልኩም ፈረይቲ ኣዕዋምን ጽድታትን ኩልኩም ኣራዊትን ኩላትኩም እንስሳን ለማም ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ኣበይቲ ምስ ንኣሽቱ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣለዉ። ሃሌሉያ አሜን። ሃሌሉያ አሜን። ሃሌሉያ ሃሌሉያ። ቅዱስ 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 እግዚአብሔር ጸባኦት ተምሉ ሰማያቶም ምድረ ቅዱሳት ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል እውን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኮ። ወጎይታ ነይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካሎና ኣሜን አሜን። ቃለ ሕይወት የስማዓልና። ኣብትና ሰናይት ክፍልታት ጸሎት ምግጋይ ዝሓለፈ ዕድመይ ንኩነን ንፍርድን ብቑዕ ስለዘይዝኮነ ብብዝሒ ሓጢአተይ እርድን እንቀጥቀጥን ኣለኹ። ግን ከነፍሰይ ጌና ኣብ መሬት ትነብር ካብ ኣለኹስ ተነስቲ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የድዎን ኣብ ገሃነም እውን ዘመስግኖ የድዎን እሞ ካብ ድቃስ ትኪት ተንሲእኺ ናብ መድሕንቲ ብንስሓ ላኸይ መሓረኒ ኣድሕነኒ እናበልኪ ተማህለኒ። ስብሓት ለኣብ ወወልድ ወመንፈስ ቅዱስ አሜን። ኣብስክሪና መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘላለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት ሃልወኪ እዩ። እንተ እቲ ጽዩፍ ዝኾነ ተግባራትን ሕማቕ እተይትን ኣብ ቅድሚ እቲ ሓቀኛ ምስ ዝቃላዕ ምስ ዝቕላዕ ኣማራት ሓያት ወሰድሕቲ ኣብቲ ሸለልተኛን ከዳዒ ስጋሄ ከለኺ እንታይ ክትብዮ መልሲ ኦ ክርስቶስ ኣምላኸይ እቲ ኣዝዩ ዘፍርሕ ፍርድኻ እስንብል እቲ ዘላለማዊ ፍርድኻ ነቲ ዘለዓለማዊ ፍርድኻ እንርከብ በቲ መለኮታዊ ነፀባዊ ፍርድካ እንቀጥቅጥ ኣለኹ። ኣነ ንሱም ብኑስ ኣብ ዓራተይ ደቂሰ ዘለኹ ኣነ
ሕይወትን ዘይቅዱስ መንኩ ናይቲ ተቐባል ቀረፅ ኣብነት ምውሳድ ኣፍልፌ እናወቃዕኩ ኣምላኸይ ኣነ ደመኛ እየ እሞ ይቕረበኒ ይብላሉ ግዜን ወዘለፍን ይላሉ። آمين قال هوت يسمع لنا ونسيت الإنجيل لا بارافي يتقطف سلال بديلتي زرقه التي حلنا كما عبد زقامات فوح السواد كواي الحياة لتحديد نفسي بغطنة أزيل الوضع اليوم اللومو ناب صلتن من غضحان البسيا غنيادو بالصغير كاليتن محرات كلمه عليتن الدلبي الدم يجي يوض من بسرين أملاخين ويدع يسوس كريستوس تصفاي بيدي ስለቃላቱ እግዚአብሔር ዝተመስገነ ይሁን። ወጎይታ በዛ ላይ እዚኣ ንዓሞ ሓውና ዶክተር ክፍላይ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ጎይታ ከምቲ ኣባኻ ተወኪልናያ ዘለና ምሕረትካ ከምኡ ትኾነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብዋኑ ምግቢ ትህቦ ኣምላኽናን መድሓኒናን ተስፋ ኩሉ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ትዕቁብለና ኣሜን። ጎይታ ብሩኽ ኢኻ እሞ ፍርድኻ መሃረኒ ጎይታ ብሩኽ ኢኻ እሞ ሓቅነትካ እርዳእኒ ጎይታ ብሩኽ ኢኻ እሞ ክብርኻ እብርሃለይ ጎይታ ምሕረትካ ንዘለኣለም ይነብር ጎይታ ንዓይትን ተግባር ኢትካ ካብ ወለዶ ናብ ወለዶ መዕቆብ እየ ስለ ዝኾንካ ኣይትንፀገኒ ጎይታይ ንዓኻ በዲለ እዮ እሞ መሓረንን ንነፍሲ ኣድሕናን እናበልኩ ፅለይ ኣለኹ ጎይታይ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ናብ ኩንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ዘፅባሕ ሓቅነትካ ድማ ለይቲ ለይቲ ኣዘምቱ الهوت يسمع لنا حبتنا ملو داسي يسلس قدس كما يوعي እግዚአብሔር መስገን ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመፅእ እዩ ጎይታ መሐረና ምስጋና ነቦን ወድን መንፈስ ቅዱስን ሎምን ኩሉ ሳዕን ንዘላለም ዓለም ኣሜን አሜን። ቃለ ሕይወት يسمع لنا ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይፀብፅበልና ጎይታ ኣበሳና ይቅረበለልና ጎይታ ንሕሙማት ዝኻብፅሓዮሞ ምእንቲ ቅዱስ ሚካኤል ፈውሶም ጎይታ ነቶም ዝመቱ ቦታትና ኣዴታትና ኣሕዋትና ንኣሓትናን ከዓ ነብሶም ዓርፎ ካብ ሓጢአት ንፅጉም ካብ ጎይታ መሐረና ካብ ሓጢአት ንፅጉም ካብ ጎይታ ርዳእና ልማንና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን። ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቁዓት ግበረና ምስጋና ከምዚ ኢልና ክንፅልእ ብሰማያት ትነብር ኣቦና
ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኣውዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ኢኺ ረከርስኹም ብርኽ እዩ ኦሙልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰሪልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። ቃለ ሕይወት የስማዓልና ሓብትና መዓዛ ቅዱሳን ምስጋና ንቅድስት ድንግል ማርያም ረቦና ኦኬ መብራት ጸውልት ቅድስት በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ቅድስቲ ስማዕ ኣለኹ ቦና ስማዕ ኣሎ ጽቡቕ ኣሎ ክልተ እንዲና ወሊዕና ሶሪ ተጋጭ ቅድስቲ ምልእተ ጸጋ ኩሉ ግዜ ድንግል ብዝኾንኪ ወላዲት አምላክ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ቅድስቲ ድንግል ማርያም ወላዲት አምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእናን ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ከሓድገልና ተዘከርና። ቃለ ሕይወት የስማዓልና ጴጥሮስ ፋሚሊ መእተዊ ጸሎተ ሃይማኖት ከመይ ውዕልኩም? እግዚአብሔር መስገን ሓብትና ሸማይነሽ ከመይ ውዕልኪ? እግዚአብሔር ይመስገን። ኦ ኣደ ሓቀኛ ብርሃን ንኽብረኪ ኦ ቅድስት ድንግል ወላዲት ኣምላክ መድሕን ዓለም ስለ ዝወደልክልና መጺኡ ከዓ ነፍስናን ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያን ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጢያን ሕድገት ብሓደ ዝመለኾቱ ስሉስ ቅዱስ ነበስር ንሰግደሉ ነኽብሮ ኦ ጎይታ መሓረና ጎይታ መሓረና ጎይታ ባርኸና ኣሜን። ቃለ ሕይወት የስማዓልና አሜን። ጸሎተ ሃይማኖት ሓውና መምህር ተኽሉ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልዳ ዋህድ ንኣምን ካብ ብርሃን ዝተረኸበ ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን መንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈይዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታናን መሕወይናን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያ ጉባኤ ዝኾነት ብሓንቲ ቅድስት ቤተክርስትያን ንኣምን ንሕድገት ሓጢአት ብሓንቲ ጥምቀቱን ንኣምን ትንሳኤ ሙታንን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ንኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ክርያላይሶን
ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ሀብትና ልዑላ ቅዱስ ቅዱስ አቦና ከመይ ውዕልኩም ኩላትኩም እግዚአብሔር ይመስገን። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካ ብልግስናካ ምሉኣት እየን ኦ ንኩሉ እትክእል እግዚአብሔር አቦ መሓረና ኦ ጎይታ ሰራዊት አምላክ ሓይልታት ንሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ አምላክ አቦና አባና ሕደር ንበደልና የቅሬታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስምዕ ቅዱስ ስምካ ኢልካ ኦ ጎይታ ይቅረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽሊ ከመ አምላክነ ወኩበከ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወኩበከ ማበሳነ ጎይታ ብቕዓት ግበረልና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፅእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንሕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ህሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተፀጋ እግዚኣብሔር ምሳኺ እዩ ፍስቲ ደስ በልኪ ያትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስም ካልካ ተዓርቀልና ንሕደገልና ወኣምላኽ ብሰላም ክንሓድር ሰላማዊት ይትሃበኒ ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረኒ ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ኣላእኸልና ብርራያን ኣልፎኣባና ካብ ፈተና ሓልወና ናይ ሰላም መልኣክ ኣላእኸልና ፀጋ ምርራያን ትመፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላኻን ርሕሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ
من تصبين دول سسوا سمايات كرخبو نقول لنا بدحنا تتقدم وقويت أبدا سعديان أو كل ساعات لما أنت نقبل وتناك أنا علنا إذا زاد كان قبر مرحنا منفسنا قدس سجانا حساباتنا ننسى تمنيتنا ونسمر مامنا فوس حتياتنا حدا قلنا كاب كل خفاءات كاب كل فتناز إلا أن قالوا أنها ناشلا ملأك على أخلنا بس أقام رأيت من كرسب زخنة هذا ودخا قويتنا أملقنا مدحنا يسكرسس يتبون مسؤول كبرن وداسين قرمان زلكا معري خمس زخنة وهوت منفس قدسين سجانا يقبعك حج نزل عالم آمين وقويتا بقعات كبرنا مسكانا خمزيلنا خنصلب سمايات تنبر عبانا سمكاي قدس منقصات مصا واركان تاب سمايكم دما مدريكم علاتن جيرانا لما هبنا أنا نزودلنا بدلهم زحدقنا لهم بدلنا نعسانا ندقلنا فكفادحنا نمبر فتنا يتأتونا منقصين حيلين كبرن زل عالمنا تكايما أمين وزت يا مريم بناي قدس قبريل ملاك سلام لك الله اللي ناخد انقليخي شقاخون دنقليخي هذا إجابي هرسبا عضوي كاسراوي السلام لك الله شغي كابعان السبرختيخي فركرسهم برخيو ومليك هزعقا إجابي هير مساخي أوفس تدس والكي حتياتنا صريلنا نفت ودخي يسوس كريستوس من انتانا حرات لمن لنا أمين كبرن إسقانا أملاخي خن إجابي هير يتقبل الله أمين قال هو يسمع لنا الرأي كلكم حزب እግዚአብሔር ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕት መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣዋሃሂድኩም ብኣንቃድዎን ብጥባትን ትከታተልዎ ዘለኹም ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪራ ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ከም ፍቓድ እግዚኣብሔር ሎሚ ንሪኦ ኣብ ገላትያ ምዕራፍ 6 ኢና ክንርኢ ክልተ ኣርእስቲ ኣለዎ ቀዳማይ ኣርእስቱ ንሓድሕድኩም ተፃዋወሩ ንሓድሕድኩም ፅሩ ሕድሕድኩም ፅሩ ዝብል ካብ 1 ክሳብ 10 ከተንብቡ ዝጥዕመኩም ምልክት ግበርለይ እሞ ቀዳማይ ካብ 1 ክሳብ 10 ዘሎ أنا اللهم الرأي ملاحظتنا خاب 1 ክሳብ 10 الرأي ካልኦት بجزرة زي كونس حدش فترات يزبل كاب 11 ክሳብ ፍጻሜ أنا خبب أبونا هيوتي خميم سيهم الرأي كوا سلامة تخلي هو تحبتنا زابير مسكين الرأي زابير مهرات يورد الرأي اوكي قالت عرف شدشته كاب 1 ክሳብ 10 أحواتي سب حدا بدل انت تحاسه نزي 5 زباله نسخاتكم منفساويان بهدوء منفس كيركم اقنعوه سخاون كيتفتن نرسخا تطنقق حدا قال زي كونس قال 5 خونه انت مسلو نرسو يطبرلو مباركه صور حدحدكم صوركم اول حق ክርስቶስ ፈጽሙ نفس وكف صور ጾሩ ክፀውር እዩሞ ነፍሲ ወከፍነት ኣገብር ርእሱ ይመርምር ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምካሕቲ ክረክብ እዩ እቲ ቃል ዝምሃር ግን እቲ ዝምህሮ ካብ ፅቡቕ ነገር ዘበለ የማቕሎ ሰብ ነቲ ዝዘርኦ ንዕኡ ከዓፅዶ እዩሞ ኣይትጠብሩ ኣምላኽ ይዕሾን እዩ እቲ ንስግኡ ኢሉ ዝዘርእ ካብቲ ስጋስ ጥፍኣት ከዓፅድ እዩ እቲ ንመንፈስ ኢሉ ዝዘርእ ግን ካብቲ መንፈስ ናይ ዘለኣለም ሂወት ከዓፅድ እዩ እንተዘይተፀላእናስ ብግዚኡ ክንዓፅድ ኢና እሞ ንሰናይ ግብሪ ኣይንሰልኪ እምበኣርሲ ግዜ ኩልና ንኩሉ ሰብ ምናዳግና ነቶም
ኣመንቲ ስድራ ቤት ሰናይ ንግበር ኣሜን። ስለቐዳት ምስጋና ቃለ ህይወት የስማዓልና ሶሪ እቲ ኣርእስታ ግዝረት ኮይነይ ሓድሽ ፍጥረት እያ ትብል ካብ 11 ስጋዕ 18 ብኸመይ ዝበለ ግዝረት ፊደላት ብኢደይ ከም ዝፀሓፍኩልኩም ረኣዩ እቶም ንሰብ ብስጋ ባህ ከብሉ ዝደልዩ ዘበሉ ኩላቶም ምእንቲ መስቀል ክርስቶስ ኣይስጎጉን ኢሎም ጥራይ እዮም ክትግዘሩ ብግዲ ዝብልኹም ዘለዉ ንሳቶም ብስጋኹም ምእንቲ ክምክሑ ክትግዘሩ ይደሊኹም ኣለዉ እምበር እቶም ብግዝራት እኳ ባዕላቶም ሕጊ ኣይሕልውን እዮም ብክርስቶስ ኢየሱስ እቲ ሓድሽ ፍጥረት ዳ እዩ እምበር ግዝረት ኮነ ወይ ዘይግርዘት ሓደ ግዛእ የብሉን እሞ በቲ መስቀል ጎይታና ኢየሱስ ክርስቶስ ዓለም ብኡ ንዓይ እተሰቕለት ኣነ እውን ንዓለም ተሰቕልኩ እንተዘይኮይኑስ ትምክሕቲ ዘበለ ኻባ ይርሓቕ ኣብኣቶም በዛ መንገዲ እዚኣ ዝኸዱ ዘበሉ ኣብኣቶም ናይ ኣምላኽ እስራኤል ሰላም ምሕረትን የውርድ ኣነስ ዕላማት ኢየሱስ ኣብ ስጋይ ይፀውር ኣለኹ እሞ ድሕሪ ሕጂ ሓደ እኳ ላሕ ኣየብለኒ ኣሕዋተይ ፀጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን ተመስገን ኣሜን ቃለ ህይወት የስማዓልና ስለ ቃላቱ እግዚአብሔር ዝተመስገነ ይኹን ራይ ካብ ዝቐፂልና ኣቡና መምህር ተኽማርያም ናይ ዝኽነበብ ፀንሐ ምዕራፍ 6 መግለፅን ትርጓሜን ዳልዮምልና ኣለዉ እሞ ንሓውና መምህር ተኽሉ መንፈስ ቅዱስ ዝዛረበሉ ንበረኸት ዝኸውን ቃል ኣብ ኣንደበቶም ከነብር ንዓና ንኩላህና ከዓ ሰምዓ ናይ እዛን መንፈስ ዝዓቁር ጥብጥእ ልቢ ዘተግብር ሰናይ ህሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና ኣብዚ ዓውደ ምህረትና ንሓውና መምህር ተኽማርያም አሜን። ቃለ ህይወት ተስማዕና በስመ አብ ወወልድ ወመንፈስ ቅዱስ ዋህድ አምላክ አሜን። አቦታተይ ካህናት ካብ ኃጢአተይ ፍትሑኒ ተካፈልቲ ናይ ዝጉባኤ ከዓ ኣብ ጸሎትኩም ኣዘክሩኒ ይቀኒየለይ ኣቦይ ሙሉጌታ ከምቲ ኣቦይ ሙሉጌታ ዝበልና ድምፂ ይስማዕ ኣሎ ድዩ ዋላ ይስማዕ ኣሎ ጽቡቕ ኣሎ ኦኬ ከምቲ ኣቦይ ሙሉጌታ ዝበልና እምበር ሎማዓንቲ ክንፍርድ እግዚኣብሔር ገላትያ ምዕራፍ 6 ክንርኢ ኢና ከምቲ ኩሉ ግዜ ንገብሮ ከዓ ተን ሕቶታት ኣቀዲምና ክንርኢን ኢና ሽዑ ከነንብብ ከለና ወይ ከዓ ክንመሃሃር ከለና መታን ንዓን እንዳስተውዓልናለን ክንከይድ ማለት እዩ ራይ ተቀዳሚት ሕቶ እዚኣ ትብል እቶም ንመን ከም ዝበደለ ክመልሱ ዝፅዕሩ ዘለዉ መንፈሳውያን እንታይ ስምዒት እዩ ክህልዎም ዘለዎ ኣብዚ ዝስዕብ ጥቅትታት እናሕድሕዱ ዝጋጮ ነገር ኣሎ ዶ ወይ ከዓ ዝጋጮ ይመስል እሞ ይጋጮ ድዩ ወይስ ኣይኮነን እንታይ እዩ ከዓ እቲ ድጋጮ ንሓድሕድኩም ጾር ተሰከሙ ነፍሲ ወከፍ ጾር ይሰከም ማለት እዩ ኣብቲ ፍቅዲ 3:4 ዘለካ ትሕትና ከነሪአሉ እንኽእለሉ ግብራዊ መገዲ ከም ዘሎ ግለጽ ያትብል ሕጂ ክልተ እየን ዘለዋ ተሓንቲ ንሓድሕድካ ጾር ተሰከም ተሓደ ከዓ ናይ ነፍስካ ጾር ተሰከም ሕጂስ ክልተ እየን ናይ ነፍሰይ ጥራሕ እንዳ ኮይኑ ናይ ነፍሰይ እዩ ናይ ነድሕድካ ተኮይና ከዓ ናይ ነካን ናይ ካልእን ሕጂስ ብኸመይ እየን ዝፃረራ ዶ ይመስላ ንማለት እዩ ሐዋርያ ጳውሎስ ስለምንታይ እዩ ነዚ ደብዳቤ እዚ ብፍሩይ ፅሕፈት ፅሒፍዎ እዚ ንስምዒቱ ዘንፀባርቕ ብኸመይ እዩ ይዝብል እቶም ንመን ከም ዝበደሉ ተደጊመን ኣለዋ መስለኒ እዚኣ ብንፁር ገይረን ተቐሚጠን ኣለዋ እዚኣ ኣብዚ ዝስዕብ ጥቅስታት ንብሎ ዘሎስ ንክልተ ተሓንትን ጾርናትና ተሓንቲ ከዓ ንጾሮም ተደጊመን ኣለዋ ክልተ ኦኬ ኣብቲ መእተዊ ክንኣቱ ኣብዛ ምዕራፍ እዚኣ ሐዋርያ ጳውሎስ ኣብ ክርስቶስ ዘሎ ሓርነት ሓላፍነት ከም ዘጠቃለለ ገሊጹ ኣሎ እቶም መንፈሳውያን ዝኾኑ ነቶም ብኣበሳ ዝወደቁ ናብቲ ናይ ቀደም መንፈሳዊ ሂወቶም ክመልስዎም ሓላፍነት ኣለዎም እዚ ከዓ ሓደ ሰብ እንድሕር ሓጢኡ እሞ ናብ መንገዲ ናብ ሕማቅ መንገዲ ይኸይድ ኣሎ እቶም ኣመንቲ እዮም ዝበሃሉ መንፈሳውያን ዝበሃሉ ኩላትና ናታቶም ጥራሕ ኣይኮነን ማለት እዩ ናትና ወላሂ ሓላፍነት
ኣብ ቤተክርስትያንና ዝመፅእ ዝነበረ ሰብ ወይ ትመፅእ ዝነበረ ሰብ ብዝኾነ ይኹን ፀገም እንተደኣ ካብ ቤተክርስትያን ርሒቃ ካብ ኣምላኽ ርሒቃ ማለት እዩ ከመይ ጌርና ሲ ናብቲ ናይ ቀደም ነበርዎ ሰፈሮም ክንምለስ ከም ዘለና ንሕና ንገዛ ርስና ነቶም ካልኦት እውን ከመይ ጌርና ክንመሶም ከም ዘለና እዩ ዘረዳእና ዘሎ ኩላቶም ፆር ሓድሕዶም ክፀሩ ኣለዎም ይብል ከምዚ በዚ ከምዚ ከዓ ነቲ ፆር ይፍፅሙ በዚ ከምዚ ከዓ ድማ ከዓ ነቲ ሕጉር ክርስቶስ ወይ ከዓ ፍቅሪ ዝበሃል ይፍፅሙ ማለት እዩ እዚ ፍቅሪ ኣቦትኡ ከሎ ነፍሲ ወከፍ ክርስቲያን ንርእሱ ክምርምር ፆሩ ክፀውርና ኣለዎ እዚ ከዓ ኣብዛ ትመፅእ ዘላ ክንሪኣ ኢና ሓራ ኮንካ ማለት ሲ በቃ ነፃ ኮንካ ድላይካ ምግባር ገለ ኣይኮነን ኖ እቲ ሓላፍነትካ ኣለካ ሓላፍነትናካ እንታይ ምዃኑ ሲ ክትፈልጥ ኣለካ ብፍላይ ከዓ ኣብቲ ቤተክርስትያን ትኸዶ ሲ እንታይ ሓላፍነት ከም ዘለካ ክትፈልጥ ኣለካ ኩላትና ሓላፍነት ኣለና ካህን ብክህነቱ እቶም ካልኦት ዓለማውያን ከዓ በቲ ንዓና ዝግባአና ክንሰርሕ ከነገልግል ይግባአና እዩ ማለት ተወሳኺ ሓላፍነታት ምስቶም ንኩሎም ሰባት ብፍላይ ከዓ ነቶም ናይ እምነት ስድራ ቤት ሰባት ንምግባር ዝምሁሩን ከይደኸሙ ዘይደኽሙን ዘይሕለሉን ሰባት መከፋል የጠቃልል ማለት እዩ ንሕና ግቡእና እንተደኣ ጌርና እቲ ቤተክርስትያን ብግቡእ ክካየድ ይኽእል እዩ ማለት እዩ ዝያዳ ግን ኣብቲ በብሓደ ጠቕሲ ክንሪኦ ከለና ክንሪኦ ኢና ሓዋርያ ጳውሎስ ሰናይ ንክገብሩ ስለ ዝዘርኾም ብዛዕባ እዚ ምስ ስጋን መንፈስን ዝተተሓሓዘ ምዝራእን መፃድን ዝብል መሰረታዊ ስርዓት ኣዘኻኽሮም እዚ ከዓ ኣብ ጋላትያ 6 ምዕራፍ 8 ዘሎ እዩ ጋላትያ 6 ምዕራፍ 8 እንታይ ትብል እቲ ንስግኡ ኢሉ ዝዘርእ ካብቲ ስጋ ንጥፍኣት ክዓፅድ እዩ እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓፅድ እዩ ሕጂ ዝዘርኣካዮ ኢኻ ትዓፅድ እዩ ዝብል ሕጂ ነዛ ሓጊ እዚኣ ግን ከተተግብራ ከዓ ኣለካ እቲ ሓደ ሰብ እንተደኣ ደይ ሰርሐስ ክበልዕ የብሉ እንተደኣ ተባሂሉስ ክበልዕ የብሉ ንሕና ግን ከምኡ ይንገብር ኢና ከምኡ ከዓ ኣይንደልን እዚ ከዓ ከነዕሽዎ ንኣምላኽ ኢና ንፍትን ዘለና ማለት እዩ ሓዋርያ ጳውሎስ ኣብ መደምደምታ ብዛዕባ ግዝረትን መስቀልን ሓድሽ ፍጥረትን ገይሩ ደብዳቤኡ ይዛዘም ማለት እዩ ነቲ ፆር ክንፃወረኩም ዘለና ስጉምቲ ምውሳድ ነቶም ዝሓጥኡ ድሕነት ንምርካብ ስጉምቲ ክንወስድ ከለና ነቶም ዝሓጥኡ ድሕነት ንምርካብ እዚ ከዓ እንታይ ማለት እዩ ናብ ናይ ቀደም ቦትኦም ንምምላስ ማለት እዩ ኣብ ክንዲ ምፍራድ ብኸመይ ናብቲ ናይ ቀደም መንፈሳዊ ሂወቶም ከም እትሕደሱ ተተኩር ንሓደ ሰብ ተጋጊዩ ኢልካ በቲ ዝተጋጊዩ ናይ ሰብ መጠን ከምኡ ኢና ንገብር ኩላትና ጌግኦም ጥራሕ እዩ ዝረአየና ግን ኣብ ክንድኡ ከም ክርስቶስ ኮይና ንሕና ከዓኒ ልኡኻት ኮይና ነቲ ሰብሲ ኣብቲ ዝነበሮ ዳ ክንመልሶ ይግባአና እምበር በቲ ጌግኡ ጥራሕ ኩሉ ግዜ ብኡ ክነዘክሮ ኣይግባአናን ማለት እዩ መንፈሳዊ እዚ ከዓ እቶም ፍረ ለውሃት ዘለዎም መንፈሳውያን ጥራይ እዮም ከምዚ ክገብሩ ዝኽእሉ እዚ ከዓ ዝተዓደሉ እዩ ክረኽቦ ዝኽእል ማለት እዩ ከምቲ ኣብ ገላትያ 5:22 ዝበለና ማለት እዩ እቲ ፍረ መንፈስ ቅዱስ ግና ኢሉ ድጅምሮ ሓጎስ ፍቕሪ ዕርቂ ዓቕሊ ለውሃነት ህያውነት እምነት ህድኣት ይኣኽለኒ ምባል ዘለዎ ሰብ ማለት እዩ እዚ ከዓ ትዕድልቲ ናይቲ መንፈስ ቅዱስ እዩ እዚ እንድሕር ኣለዎ ከዓ እቲ ኩሉ ነገር ብዝተኣዘዞ በቲ ቤተክርስትያን ወይ ከዓኒ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ዝኣዘዘና ክንገብር ንኽእል ማለት እዩ ለውሃት ብፍቕሪ ሓቂ ምዝራብ ማለት እዩ ወይ ከዓ ሕውእ ደይብላ ንርእስኻ ኣብ ግምት የእቱ እዚ ከዓ ኩሉ ግዜ ሓጢኣትና ክንርስዕ ይብልናን እንታይ እዩ ዝበሃል ሓጢኣትካ እንተደኣ ረሲዕካ ኣምላኽ ሓጢኣትካ ይዝክሮ ሓጢኣትካ እንተደኣ ዘኪርካ ግን ኣምላኽ ሓጢኣትካ ይርስዖ እዚ ከዓኒ ኩሉ ግዜ እንተደኣ በቲ ብኡ ተስተንትን ኮንካሲ በቲ ሓጢኣትካ ዝገበርካዮ ዓሳ እንተደኣ ትገብር ኮንካ ወይ ከዓኒ ንስሓ እንተደኣ ትገብር ኮንካስ ካልኣይ ግዜ ኣይትደግሞን ኢኻ ማለት እዩ ንስኻ እውን ካብቲ ሓጢኣት ትርሒቅካ ኣይኮንካን ዘለካ ኩሉ ግዜ ሲ ሓጥኣን ስለዝኮናስ ክንጥንቀቕ ይግባአና ማለት ክንፈርድ ቦታ ኣይተዋሃበና ሕጂ ንርእስና ኩሉ ግዜ እንድሕር መርሚርና ካብቲ ሕማቅ ነገር ክንከልከል ንኽእል ኢና ማለት እዩ ንርእስኻ ምግታእ ወይ ከዓ ምምርማር ንመንፈሳዊ ካብቲ ትዕቢት ንዕቃብ ማለት እዩ ካብቲ ፈተና እውን ዕቃቤ ይህበካ ካብኡ ከዓ ክኽልክለካ ይኽእል እዩ ማለት ካብቲ ፈተና ሲ ኣቀዲምካ ትሪኦ ኣለካ ማለት እዩ ብእምነት ምድሓን ክበሃል ከሎ ሕጊ ክርስቶስ ወይ ከዓ ፍቅሪ ምፍፃም ማለት እዩ ፆር ሓድሕድካ ምፃር ኣይትፍረዱ ሕጉሳት ለውሃትን ከዓ ኩኑ ይብለና ማለት እዩ እዚ ከዓ ፆር ፈትና ምክንያቱ ንሳቶም እንተደኣ ወዲቖም ኣለው ስነ ንሕና ልክዕ ከምኦም ኮይና ንስኣቶም ብፀሎት ድዩ በቲ ዝግባአና ነገር
ከምኦም ኮይንና ክንፅዕር ኣለና ማለት እዩ ናብቲ ናይ ቀደም ዝነበሩ ቦታ ማለት እዩ ፅቡቅ ነገር እንተ ኣልዩና ካብ ኣምላኽን ካብ ፀጉኡን ጥራሕ እዩ እዚኣ ብሓቂ ኩሉ ግዜ ኣነ ከምዚ ገይረ እታ ኣነነት ተጥፍእ ማለት እዩ ምክንያቱ ናትካ ዝበሃል ነገር የለን ኩሉ ካብ ኣምላኽ ዝተዋህብና እዩ እዚ ዘለና ነገር ንሕና ንፉዓት ወይ ፈላጣት ክኢላታት ወዘተ ስለ ዝኾንና ኣይኮነን ኩሉ ዘለና ተማሂርና ዲና ናይ ሞያ ሃሊና ድዩ ድኾነ ክእለት ሃሊና ድዩ እዚ ካብ ኣምላኽ ዝተዋህበና እዩ ባዕልና ዝጥረና ኣይኮነን ኣምላኽና ፈቃርን ወሃብን ስለ ዝኾነ እቲ ዘለና ብናፃ ይሂብና ማለት እዩ መክሊትና እዩ ኩሉ ሰብ ግን ነናቱ ደድ ተዓደለሎም it's not because you are good it's because God is good نحن نتعايش مثل زخنا يكون نتايدا أملاخنا كم فطرة سلوز زخنا مالك وهابي سلوز زخنا so it's not because you are good the things that you have because it's God is good God is good سلازي هذا نجا كم زخنا كاجيك أنت تسمعك نرسخ خات التعال الله ويك أنا خنزي أنت رأت بلا الله خنك كل جزء نرسخ خات التعال الله أب دخلتن ثلاثة أنت إدبلنا هذا نجا زي كونس قال كم زخانة أنت مثلا ويكا نسو تعبيت أنت حضره نرأسو يتقبر الله بعركة صرحات حدكم ترو كم أون حقي خلصت فتسمو زي أخطأ أنت تدلينا لله الأمر نحنا كم زي كم ترى تزارب على خاصي نبي حكي النفس تاعك تقبر على الله تأشي هذا الله نخالوت أب كندي اتفرد نعيخا مرمر نبي حكي زي أخا كلاتنا تدلينا والدي قال نفسه زقبروت زتوحبو قبر الله نحن عيونا دم نمرم انتين قبر الله أبصلتنا انتين سارة خلنا أبتتوحبنا انتين تتزاز زقابيرك نفتسم علينا يتعرف قرأت بحالسي نقبر الله ينا إلا أن نفسنا خنمرمر ويك أنا تعيونا خنمرمر يقبعنا صبق نقر انت أليو بتتسققوا ذهبك قويتا تحقوس نايب حكي كبر المسكان أن زقابير أملاحنا يكون يتزتوحبنا بتسققوا سلازتوحبنا كل جديد نعوم خنا مسكنوا يقبعنا بخالقوت محقواس جناخه نرأسها كي مرمركا محقواس انتاي ايو ربحها نخالقوت انت رأتر إلها كستا خمز جيرو كستا خمز جيرا كستا إزيلا كستا نو ننبسها مرمر انت رأتر سرح كون كون قدم النت معها صراح نخالقوت سبات متان عملنات كون كون نساتون كما هاخصرهم صوركا أبقر مع الله حتات النت كم اتحتت دو ايتفلتنا كلاتنا كم حتاتنا باتي زقبرنا كلنا قد صبق زقبرنا كم زقبيو رحمة زجبرنا كلهم زجبي. أما نقول أيها قبل كله لود نات كسر نات كمالتي تتصور كأني بردن زولو كلتي تصورن سلا زولو دلو حاتيات زولو كللي مالتي. أجي نحنا تتصورنا زبحل ناتنا جبونا هنجبران. زي أقدر بعتن خموشن دلا نفس وقف تصوروا يجبوي نفس وقف نتاجبر رؤسو يمرم شعو بناي كالوت زي كونس بتانا رؤسو راح كنكح ويكا تمكحتي كركب إيو إذا من برأس خاري كونسي بتا أملاخ لحبكا بقو جيركا الصرحو دقبعكا نا أملاخ يخاف تمسكن مالتي أما توس أسران خموشتين أسران بعدين تأتي بلنا يتحاد مخليت زو سيدة دما قريبو نقويتا زي رأكايو زي زرأكايو تعصد زي بتنكايو انت كبتصنع سبب آي مهان كافليت أمو فريه خيبكو نتي مخليتك أم مدرحابكو إنه جنزبك بلو إتي قويت أغنى مليسو بلو أتا كفو حكاي بارا زي زرأكو وخم زعصد زي بتنكوون كم كفليت كاس اللخا نمن تايدعا إتي جنزب وسيد كاسي ديت رح حلمو ربحاي مروخبكو إزبلو بتمتشارشا مالتي هجي نحنا خاعت مخليت زتوحبنا أكن بسريحنا تتقبعنا نقبر تدع جزاو عيكا كاب سبت لمن تدع الله خاون كويكا أني قال إن جرات تدع تقبر الله خا قبك هاي قبر كان أجيت زعات صعد كايو ويسك أسد زرعت كايو تعصري قبع كام سو زي سرحة تولي عبلون تدع هون تولي عبلون تدع نعم النتون انتاي وهب زي تي ناب prodigal son نبوسي ورشاي هذا النيلو خيدو عب كفو زطفو مودحر أبو حتيتو أنت تخون يرو جنزب سي أبو أي مش أكون لهم محاون يرو جن إذا زي زور أو يعتصر على مالتي زي جبو يزوس قالوا سلازي أنت زي جبو يقبر على السب بو متأنك قطع على ويزور تدي كونو ندخل السبيو بردن لهون دلوا مالتي إحنا
ኣክንድኡ ትኻልእ ሰብ ትድገብረሉስ ይሽከመሉሎ ማለት እዩ ሓርነት ክበሃል ከሎ ሓላፍነት የለን ማለት ኣይኮነን እዚኣ ከዓ ኣፀቢቕና ክንርድኣ ዝግባአና ነገር እያ ኩላትና ምክንያቱ ገለገለ እምነታት ኣለዉ ሓንሳ ሓራ ስለ ዝወፅካ ሓራ ወፂኻ ኢኻ ካልእ ድድልየካ ነገር የለን ዝበሃል ትምህርትታት ኣሎ ስለዚ ክንጥንቀቐሉ ይግባአልና ብክርስቶስ ሓራ ወፂና ኢና እሞ ድላይና ንግበር ማለት ኣይኮነን ከምኡ ዝበሃል ኣይኮነን ንሕና ግቡእና ክንገብር ኣለና ነቲ ብዛዕባ ኣገልገልቲ ኣምላኽ ጾር ስራሕ ዝብል ቃል ብጌጋ ኣይትረድእዎ እዚ ከዓ ኣብያተ ክርስቲያንን ውልደ ክህነትን ዘለና ሓላፍነት ምፍለጥ ውልደ ክህነት ንቤተክርስትያን ከገልግሉ ተዋሂቦም ኣለዉ ቤተክርስትያንና ቤተክርስትያንና እያ ንዓኦም ከነገልግላ ይግባአና ግቡእና ክንገብር ኣለና ማለት እዩ ተዓሽር እንተደኣ ኮይና ዓሽርና ክንገብር ኣለና ምፅዋት ክንገብር ኣለና እቲ ኩሉ ዝግባአናስ ክንገብር ኣለና ወላ ምግልጋል እውን ካብኡ ሓደ ስለዝኾነ ከነገልግል ከዓ ይግባአና ሓላፍነት ዝስምዓካ ኩን ንኣምላኽ ምእንቲ ክባርኸካ ድማ ከተታሎ ኣይትፈትን ኣብዚኣቲ ሓንቲ ኣብነት ዘንበብኳሲ ሓደ ሰብ እንተደኣ ኣነ እቶተይሲ ንድኻታት የክህብ እንተደኣ ኢሉ ሰናይ እዩ ናይ ብሓቂ ሰናይ እዩ ግን እቲ ዝተባሃሎ ግብሪ ግን ኣይገብርን እዩ ዘሎ ምክንያቱ ንቤተክርስትያን ዕሽር ዳእኖም ክከፍለሉ እዩ ኣገልግሎት ናይ ቤተክርስትያን ከመን ክገብሮ እዩ ቤተክርስትያን ብኸመይ ክትካየድ እያ እዚ ምሽፋጥ እዩ ምክንያቱ ግቡእካ ደይ ምግባር እዩ ንድኻታት ትህብ ኣሎ ኮይልካ ሰናይ እዩ ካብቲ ናትካ ክትህብ ትኽእል ኢኻ እቲ ቤተክርስትያን ዝግባኣ ግን ቤተክርስትያን ክትህብ ኣለካ እዚ ከዓ ንኣምላኽ ከተላግፀሉ ምፍታን ማለት እዩ ኣብ ጥቅሲ 7 እንታይ ይብልና ሰብ ነቲ ዝዘርኦ ንዕኡ ክዓፅድ እዩ እሞ ኣይትጠበሩ ኣምላኽ ኣይዕሾን እዩ ሓደ ሰብ ኩሉ እተተይን ድኻታት ከምዚ ዝበልኩም እንተደኣ ገይሩሲ ቤተክርስትያን ብምንታይ ይገልገል ሕጂ እዚ ከዓ ከነስተውዕለሉ ዝግባአና ነገር እዩ የስ ንድኻታት ክንሕግዝ ይግባአና እዩ ንስድራና ድዮም ንወፃዓት ዘለዉ ሰባት እዮም ክንክሕግዝ ይግባአና እዩ ግን እታ ናይ ዕሽር ናይ ቤተክርስትያን ዕሽር ናይ ቤተክርስትያን እዩ ቤተክርስትያን ኣድላያ ትገብራ ዳ እምበር ንሕና ሓላፍነት የብልና ኩላትና ናብኣ ክንወስድ ኣይንኽእልን ኢና ሰሪዕኩምን ንበሃል ከዓኒ በኣ እዩ ማለት እዩ ሕጊ ዓፂድ ምዝራእን ምዕፃድን ማለት እዩ ሰብ እቲ ዝፀርዑ ዝዓፅድ ንስጋ እንተዘራእካ ብልሽውና ትዓፅድ ንመንፈስ ዝዘርአ ግን ናይ ዘለኣለም ህይወት እዩ ዝዓፅድ እዚኣ ከዓ ኣብ ፍቕዲ 8 እያ ደላ እቲ ንስግኡ ኢሉ ዝዘርእ ካብቲ ስጋ ሬታ ጥፍኣት ክዓፅድ እዩ እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓፅድ እዩ ይብለና ፅቡቅ እናገበርና ኣይ ናዕረምርም ወይ ከዓ ተዓገስቲ ዓቕሊ ክንገብር ይግባአና ከመይሲ ብግዚኡ ተስፋ እንተደኣ ዘይቆሪፅና ክትዓፅድ ኢኻ ሕጂ ንኣብነት እዚ ሓረስታይሲ ወይ ሜለድ ዝዘርአ ሰብሲ 2 ስጋ 10 ዓመት እዩ ዝወስድ ፍርዩ ስጋ ኣፍርየሉ እንተደኣ መንጎኡ ግን ተሃኪካ እንተደኣ ገዲፍካ ምክስኳስ ዲኻ ገዲፍካ ማይ ምስታይ ዲኻ ገዲፍካ ሲ ኩሉ ድፃዓርካዮ ኮንተ ይኸውን ማለት እዩ ምክንያቱ ዓቕሊ ስለዘይገበርካ ስለዘይተዓገዝካ ስለዘይፈለጥካዮ ነዚ ከዓ ኩሉ ነገር ንሕና ንደልዮሲ ካብ ኣምላኽ ዝነርዮ ነገር ኣብ ሰዓት እያ ትኸውን ሕጂ ዓቕሊ ክህልወና ይግባአና ማለት እዩ ኣብ ዝኾነ ይኹን እዋን ንኩሎም ሰባት ብፍላይ ከዓ ነቶም ናይ እምነት ስድራ ቤት ሰናይ ግበርሎም እዚ ከዓ ነቶም ውሉደ ክህነት ዘለዉ ዋላ ደቂ ቤተክርስትያንና እውን ደለዉ እንተደኣ ድሽገሩ ኣለዉ ቅድሚ ንካልእ ሰባት ምሕጋዝ ንሕና ናታቶም ሓላፍነት ኣለና ንገብሮ ንኸውን ኢና ግን ናይ ብሓቂ ክንፈልጦን ከነስተግብሮን ዘለና ነገራት ማለት እዩ ብምክንያት ድኽመት ኣንቱ ከዓ ብዓበይቲ ፊደላት ፀሓፈ ካብተን ሕቶታትና ሓንቲ ዝነበረት ማለት እዩ ብዙሓት ሓሊፍናየን ኢና ከምቶም ኣይሁድ ዝብልዎ ዘይኮነስ ንዓኣቶም ክሳዕ ክንደይ ኣኽጊሩ ዝሪኦም ምእንቲ ክርዩ ኢሉ ብኢዱ እዩ እዛ ደብዳቤ እዚኣ ፅሒፍሎም ነቲ ካልኦት ደብዳቤታት ዝፀሓፉ ቅድሚ ሕጂ ብፀሓፍቲ ገይሩ ማለት እዩ ዲክቴት ገብሮም ንሱ ይነግሮም ብቃል ንሳቶም ከዓ ይፅሕፉ ነይሮም ነዚኣ ግን ኮነ ኢሉ ምክንያቱ ነቶም ኣይሁድ ንዓኻትኩም ኣይግደሰልኩምን ክትግዘሩ ኣይደልየኩምን እዩ ምክንያቱ ከምኦም ክትኮኑ ከምቶም ናይ ኣይሁድ ዘለዎ ክብሪሲ ክትረኽቡ ኣይደልየኩምን እዩ ስለዝብሎም ዝነበሩ ንሱ ግን የሪኦም ኣሎም እሳቶም ንገዛእ ርእሶም ዋላ ተገዘሩ እውን እቲ ሕጊ ብምልኡ ኣይምልእዎን እዮም እዚ ከዓ ክንሪኦ ኢና ንምንታይ ምክንያት ክመልእዎ ከምዘይክእሉ ጠንቂ ምክንያት እቶም ንካልኦት ክግዘሩ ዘገድድዎም ዘለዉ ሰባት ከዓ እዚ እዩ ብስጋዊ ወይ ከዓ ብደጋዊ ፅቡቅ ትርኢት ከሪኡ ስለ ዝደልዩ እዮም ምክንያቱ ብኡ እንተደኣ ከምኡ ገይሮም ብቕዓቶም መታን ክሕበኑ ስለ ዝደልዩ ንሕና ከምዚ ጌርናዮም
مناتو زيهم نحنا دمهرناهم كجزور جرناهم نايدقاو تراهم زري الله مالتي أبتعسر سلسة انت أتبلان نساتهم بسقاهم انتي كمكحو بتدقاو نقر زلو مالتي كتجزرو يدوريكم على اللو انبر اتم جزراتو كوا بعلاتهم حقي اي حلونيو اذا مالت كاني نتحقي بملؤ سيك فتصمو اي كؤلونيو ولا حادث فتصمو ايلا ስለዚህ ስንምንታይ ዳ እሞ ተገዘሩ ዝብል ደሎ እዚኣቶም ናይ ደገ ነገር መታን ክሪኡ ብኡ ስለዝኣምኑ እዮም ማለት እዩ ምንቲ መስቀል ክርስቶስ ኢሎም መስጎብትን ከወርዶምን ክሳቀዩን አይደልዩም እዚ ከዓኒ ማለት እንተ ደኣ ደይተገዚሮም አይሁድ ስለዝኾኑ ከም አይሁድ ክሰግዎም እዮም ማለት እዩ ስለዚህ ንዓኣቶም ክሐጎስ ኢሎም ምክንያቱ መስቀል ክርስቶስ እንተ ደኣ ክስከም ኮንካሲ ክትስወግ ኣለካ ክትዋረድ ኣለካ ምክንያቱ እቲ ሓቂ حقت كون الله مسياتهم كون كله نبي نقص مسكال إصاب كون كله نبي نقص بحالي كان مسكال كروستوس كسر واصل زي دولي جن عاتهم من تايبلو مالو جزار الله أبصدي عسد خلت أنت أتمنى توم من السجع بالسجع بحك بلو زدوليو زلوا كلاتهم أنت مسكال كروستوس كيس جوجو إيلون راح يوم كتجزروا بجدي زبلهم زلوا يبل مالك كبرنا عملا بسجاوي كرخبو يرلو كبرنا أملاختي بسجاوي بدقاو نجار بنحك جبر زي كوناسي بدقاوي جبري كرخبو يرلو مالتي اتم تجزرو أيهرون نتحقي كحلوه مخيات مدحان بأمنات زركب بمخانوس لازفلتو نبحكي يفلتوا يوم تنجارتي جن كجزرو خايد اليوم مخياتو مساي أهود كم أصل سلازيدولي ويك أبا أيهود كسجوا سلازيدولي مبر يأمنوا اليوم إذا قلت أنا قرنا عاتهم يقرأوا معلم ويك أقولوا لأمنة مخانم سلز أمنوا خون يخيل يبلم عند قلت أنا قري بتحروا جم كسجوا سلزي دولي يجزروا الله ويك تجزروا أنا عاتهم ولا معلم بتحروا نجوا جم كأني بملؤ زي جبروا دلوا نتحج معلم جزرت راح يوم سقل دلوا نتخال زي جبروا مخنيات مدحن بأمنة سلزخونة سلز فولتين معلم كريستيانات بتي مدحاني زخوانا مسكل ينقفو كلاتنا إنا فأقل مكاح كبرون مسكانا مزغاوير أمناحنا يخون أفقدي 14-15 تقريبا بخريستوس يوسوس يتحدش بتردع إيو أمبر جزرت كونا وي زي جزرت عادة جزع يقولون أما بتي مسكل قويتانا يسوس كريستوس عالم بقونا عاي اتسقلت أنا وانا عالم اتسقلكو انت زي كوينوس تمكحتي زبالة كاباي يرحب أنا تدمك حال بتوينسي نسوت راح يدمك حمد قال دمك راح يبلغ مال إذا مالت كأبتي من تخرستوس إلو زساق يزل مكرا يحقوس مالت إيو علم نعي سقلتي أوي كأموتي أنت رأيلو أنا علم موتي إذا مالت أنا علم موتي إذا خاء أب رأسي 15 صحيفين له علم بو نعي اتسقلت أنا ونعلم اتسقلكم أنت زي كوينس تمكحتي زبالة خواي يرحم كمكح كم زي قبعنا أنت دا أخم مكح كوين مخاني بكريستوس كمكح حمد لنا بمسكال كمكح حمد لنا بأمنتنا أخم مكح حمد لنا تراحي مالتي زي قدس أب كريستوس إتي سيقاو جزرس زي كونسي إتي زي قدس حدش فترة مخان إيو يبلنا تمكت مس كريستوس يساقينا مويتنا تنسيقنا وحدش فترة እንኾነሉ መገዲ እዩ እዚ ከዓ ፀረ ግዝረት ተባሂሉ ይፅዋዕ ወይ ከዓኒ ናይ መፈፀምታ ናይ ግዝረት ኣብቲ ብሉይ ኪዳን ዝነበረ እዩ እቲ ሻዶው ኮይኑ ዝነበረ ትፅላሎት ዝበሃል እዚ ከዓ እቲ ናይ ብሓቂ እምነት ግዝረት ጥምቀት ዝበሃል ከዓኒ ምስ ክርስቶስ ሞትና ሓድሽ ህይወት ንረክበሉ ማለት እዩ إذا خانتي أب مصحف قدوس التجلسة أقدم زنبرة حقي زمال وي زازم إيو تي تايب زبحال مالتي تناي بولي كيدان زنبرة تي أنتاي تايب كأزي حدش كيدان حد عين الصحف أب بولي كيدان كم ندفي ملكة وي تنبيت كويني تصحيح له أب حدش كنان كا كركب مرآيا وي كا فتسامين زملكة مالتي أب حدش كيدان يفتسام مالتي التي تايب يبحال تناي أولد زي حدش كأني أنتاي تايب يبحال مالتي أتمنى زي حق زي زحلو حدش فترة مالتي
ሰላምን ምሕረትን ክረክቡ እዮም ብኡ እንተ ደኣ በቲ መንገዲ እንተ ደኣ ኸድና ማለት እዩ ናይ ኣምላኽ እስራኤል እዞም ናይ ኣምላኽ እስራኤል ንበሃል ዘለና ተሓድሽ ፍጥረት ማለት እዩ እቶም ኣይሁድ ዝኾኑ ደድሕሪ ስግኡ እስራኤል ኣይኮኑን ብስጋ ዘርኢ ኣብርሃም ዝኾኑ ዘይኮኑስ እቶም እንታይ ደኣ ብመንፈስ እምነት ዘርኢ ኣምላኽ ኣብርሃም ዝኾኑ ማለት እዩ ሕጂ ክልተ ደቂ ኣብርሃም ኣለዉ ክንብል ንኽእል ኢና ከም ሓደ ብስጋ ዝኽተለው ማለት እዩ ንሕና ደቂ ኣብርሃም ኢና ኢሎም ድምክሑ ንሕና እውን ደቂ ኣብርሃም ኢና ግና ንሕና ብእምነት ኢና እምበር ብዘርኢ ክንከውን ኣይንኽእልና ኣይሁድ ኣይኮንና ግን እቲ መብዛሕትኡ ሰብ ብእምነት ደቂ ኣብርሃም ኢልና ኢልና ክንምካሕ ንኽእል ማለት እዩ ወላ ሓደ ሰብ ነቲ ናይ ሓዋርያነት ስልጣነይ ብምቅዋም ብዘተኣማምን ማሕተም ከም እተረጋገፀ ብምግንዛብ ዋላ ሓደ ሰብ ከሸግረኒ ከም ዘይፈቅድ ይገልፅ ኣሎ እዚ ከዓ ኩሉ ግዜ ስለ ዝሓትዎ ነበሩ ማይ ከዓ ነቲ ሓዋርያነት ናቱሲ ዘይኣምነሉ ዝጠራጠሩ ስለ ዝነበሩ ካብ ሕጂ ንኔው ግን ይኣኽለኩም ኣርኤኩም እየ ምክንያቱ ንዚ ከዓ ኣነ ክርስቶስ እቲ መስቀል ከም ዝፀውር ዘለኹ ሲ ኣብ ስቃየ ኣሎ ማለት እዩ ኣነ ይሳቀዮ ኣለኹ እቶም ካልኦት ከምኡ ክገብሩ ግን ኣይክእሉን እዮም ኣብ ጥቅስ 17 እውን ነጊርና ኣሎ ኣነስ ዕላመት የሱስ ኣብ ስጋይ ይፀውር ኣለኹ እሞ ድሕሪ ሕጂ ሓደ እኳ ላሕ ኣየብለን ምክንያቱ ክትሪእዎ እንተ ደኣ ደሊኹም ኣነ ይፃወርን ወይ ከዓ በቲ ናይ ክርስቶስ መንገዲ ዝመሃረኒ ይኸይድ ኣለኹን በቲ እምነት ይኸይድ ኣለኹን ኣይከይድን ሲ ኣብቲ ዝሕልፎ ዘለኹ ስቃይ ረኣዩ ማለት እዩ ምልክት ስቃይ ንሱ ናይ ጎይታና ኢየሱስ ክርስቶስ ምዃኑ የመልክት እቲ ስቃይ ናቶም ማለት እዩ ምክንያቱ እቶም ካልኦት መስቀል ክርስቶስ ክቅበሉ ኣይደለዩን ክሽከሙ ኣይደለዩን ንሱ ግን ብሓቂ ተሸኪሞ ኩሉ ግዜ እንታይ ይኸውን ኣሎ ይሳቀይ ኣሎ ምክንያቱ ኣብ ናይ ሆድ ከይዱ ክሰብኽ ከሎ ብዳርማ እምነ ክቀትልዎ እዮም ዘርዩ ነይሮም ኣብቶም ናይ ኣሕዛብ ክኸይድ ከሎ ግን ይቕበልዎ ነይሮም ማለት እዩ በዚ ምልክት እዚ ከዓ ሐዋርያ ጳውሎስ ንክርስቶስ ከም ዘኽብሮ ይገልጽ ከምቶም ብምልክት ስጋ ዘኽብሮ ኣይሁድ ገይሩ ኣይኮነን ዘኽብሮ ኣሕዋት ክብል ከሎ ዋላ እኳ እንተ ኣጨነቕዎ ናይ መንፈስ ኣሕዋት እዮም ኣሕዋተይ ስለ ዝብሎም ከዓኒ ዋላ በቲ ኩሉ ግዜ ዘጨንቕዎ ዝነበረሲ ዘይግባእ እኳ እንተገበሩ ግን ኣሕዋቱ ምዃኑ ብመንፈስ ኣሕዋት ይብሎም ማለት እዩ ፀጋ እቲ ዝያዳ ዘድልዮም ከዓ ፀጋ እዩ ማለት ብዘይ ብኡኡ ድሕነት ክኾኑ ኣይክእሉን ወይ ከዓ ድሕነት ክኾኑ ኣይክእሉን እዮም ማለት እዩ ኣሕዋቱ ዝብሎም ንኩሎም ማለት እዩ ፀጋ ከዓ ብዘይ ፀጋ ከዓ ድሕነት የለን መንፈስካ ዝብሎ ሐዋርያ ጳውሎስ ምእንቲ ከዘኻኽሮም ደይ መደይ ኢሉ ኣብ መንፈስ እዩ ዘተኩር ነይሩ እቲ ኣገዳሲ ስጋዊ ዘይኮነስ ሰብ ዘይኮነስ መንፈሳዊ ሰብ ምዃኑ ደጊሙ ይሕብሮም ኣብ ፍቅዲ 18 እንታይ ዝብለና ኣሕዋቴ ፀጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ናብታ ናይ መጨረሻ ዘላ ማለት እዩ ኩሉ ግዜ ከዓ ብከምኡ እዩ ተዓፅዎ ነይሩ እቲ ደብዳቤ ዝፀሓፈ ማለት እዩ ክብርን ምስጋናን እግዚኣብሔር ኣምላኽና ይኹን ፅኒልኩም ስለ ዝሰማዕኩም ከዓ ኣብ ትገብርዎ ጸሎት እግዚአብሔር ጽሚሉ ይስማዕኩም ካልእ እውን መወከሲታት ብዙሕ ነገራት ኣሎ ድሓን ግዜ ተረኺብና ኣብቲ ናይ ሕቶን መልስን ግዜ ክንገብር ኢና ማለት እዩ ክብርን ምስጋናን እግዚአብሔር ኣምላኽና አቤ ምርጌታ الهوات يسمعون ومن تخلو بحقي تي ድልየት ሞያ ተገዳስነት ስለ ዝተዋሃደ ነዚ ከተዳሉ ክንደይ ግዜ ይወስድ ቀሊል ነገር ኣይኮነን ቃለ ህይወት የስማዓልና ኣራይ ናይ መዝሙርና አሜን ግዜ ኣኺልሎ ንመዝሙር ዝተዳለኹም ምልክት ግበሩለይ ኣባና መርጌታ ይትርሓሰሉ ካልኦት እንኳዕ ደሓን መጻኽን ሕራይ ጽቡቕ ቀጽላ ደነ ካልኦት ተይላን ናባኽን ደሓነይ ሓያል ግዜ ገርገን እሺ ቃል ህይወት የስማዓልና አሜን ኩላና መመድስ ምግላጽ የብዝሓልካ ናይ ብሓቂ ክብሪ ምስጋና ንግበር አሜን ኣራይ ፍቅሪ ትብል ከዘምረ እግዚአብሔር ይሓግዘኒ ፍቅሪ ንብዙሓት ተኸድንያ ፍቅሪ ንብዙሓት ተኸድንያ
ካብ ቁሪ ሓሜት ተድሕነና ልብሲ ጽድቅ እያ ትልብሰና ካብ ቁሪ ሓሜት ተድሕነና ልብሲ ጽድቅ እያ ትልብሰና ገና ሓጢኣን ከለና ልብሲ ጽድቅ እያ ትልብሰና ምስ በቀል ተሸፊና ልብሲ ጽድቅ እያ ትኸደን ኣማኑኤል ኣፍቂሩና ልብሲ ጽድቅ እያ ንከደና ተሰቂሉ ኣድሒኑና ልብሲ ጽድቅ እያ ንከደና ኩሉ ትጸውር ኩሉ ተኣምን ኩሉ ትርኢ ኩሉ ትዕገስ ልብሲ ጽድቅ እያ ንከደና ለውሃት ዓቕሊ ዝዓዘዛ ልብሲ ጽድቅ እያ ንከደና ጃህራ ትዕቢት ዝረሓቓ ልብሲ ጽድቅ እያ ንከደና መቐረት ነፍስናን ስጋናን ልብሲ ጽድቅ እያ ንከደና ምሕረት ኣምላኽ ተውህበና ልብሲ ጽድቅ እያ ንከደና ዕድገት ትገብር ፍጹም ትርሕርሕ ሰላም ትልግስ ፍልሒ ተንግስ ልብሲ ጽድቅ እያ ንከደና ፍቕሪ ካብ ብዙሕ ኃጢአት ትኸድን እያ ፍቕሪ ካብ ብዙሕ ኃጢአት ትኸድን እያ ካብ ቁሪ ሓሜት ትድሕነና ልብሲ ጽድቅ እያ ንከደና ካብ ቁሪ ሓሜት ትድሕነና ልብሲ ጽድቅ እያ ንከደና ፍቕሪ ንብዙሕ ኃጢአት ትኸድን እያ ፍቕሪ ንብዙሕ ኃጢአት ትኸድን እያ ካብ ቁሪ ሓሜት ትድሕነና ልብሲ ጽድቅ እያ ንከደና ባይሰኣላቱ ስለ መዝሙር እግዚአብሔር ተመስገን ይኹን። ቃለ ሕይወት የስማዓልና ኣዴና ራሓስ ወልዱ ሓቂ ፍቕሪ ካብ ብዙሕ ኃጢአት ትኸድን እያ ካብ ቁሪ ሓሜት ተድሕን እያ ልብሲ ጽድቅ እያ ንከደና እንዳበላየን ክዝምራልና ጸኒሐን እግዚአብሔር መስገን ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 4 ቁጽሪ 8 ፍቕሪ ብዙሕ ኃጢአት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ተሃልኹም ኣርእስትና ጾር ሕድሕድኩም ጽሩ ብዝብል ተበጊሱ ስለዚ ትንፍቕሪ ካብዚ ናይ ቀዳማይ መልእኽቲ ጴጥሮስ ምዕራፍ 4 ቁጽሪ 8 ከምኡውን ቀዳማይ ቆሮንቶስ ምዕራፍ 13 ብዛዕባ ፍቕሪ ኩሉ ትኽእል ኩሉ ትጸውር ኩሉ ትዕገስ ኢሉ እሞ ቃለ ሕይወት የስማዓልና ዝማሬ መላእኽቲ የስማዓልና ፍቕሪ ካብ ብዙሕ ኃጢአት ትኸድን እያ ፍቕሪ ካብ ቁሪ ሓሜት ተድሕን እያ ልብሲ ጽድቅ እያ ንከደና ካብቲ ዝነበረ ኣዝማች ማለት እዩ ነዊሕ ነይሩ እቲ መዝሙር ደጊመ ኣዴና ትርሓስ ወልዱ ዝማሬ መላእኽቲ የስማዓልና ኣራይ ቅድሚ ምስጋርና መዝሙርና ምስ ቃል እግዚአብሔር ብኸመይ ይተሓሓዝ ከምቲ ኩሉ ግዜ ንሪኦ መዝሙር ይኹን ንባብ ይኹን ጸሎት ይኹን ቅዳሴ ይኹን መጀመርያ እንታይ ይብል ኣሎ ንሰምዖ ማለት እዩ ካልኣይ ከዓ ምንጪ ናይቲ ዝበሃል ዘሎ ካበይ እዩ ምክንያቱ ምስ ቃል እግዚአብሔር ክሳነ ኣለዎ ምስ ቃል እግዚአብሔር ዘይተሳኒኻ አንጻር ቃል እግዚአብሔር ክኸውን ኣብ መወዳእታ ከዓ ንዓይ እንታይ እዩ እንታይ እያ እዛ ንነብሲ ወከፍና ብግልናስ ፍቕሪ ካብ ብዙሕ ኃጢአት ትኸድን እያ ብዙሕ ግዜ ጽሒፍናዮ ብዙሕ ግዜ ጠቒስናዮ ብዙሕ ግዜ ሰቢኽናዮ ክንከውን ንኽእል ኢና ኣብ ናብራ ምንባር ኣብ ርድኢት ርኢኻ ግን እዛ መዝሙር እዚኣ ፍቕሪ ንብዙሕ ኃጢአት ትኸድን እያ ትብል ሎሚ ንዓና እንታይ እዩ ሐዋርያ ቅዱስ ጳውሎስ ጾር ሕድሕድኩም ጽሩ ክብል ከሎ ካብ ጎይታ ካብ ነቢያት ዝተማሃርዎ እዩ ንኣብነት ደቀ ነቢያት ሙሴ ነቲ 40 ዓመት ዝሓለዎ ህዝቢ ዝመርሖ ህዝቢ 40 መዓልቲ ከጽንሖ ይከኣለን ካህን ኣሮን ወርቂ ምራኽ ሰሪሑ ኣማልኽትኹም እዚኦም እዮም ካብ ግብፂ ዘውፅኹም ባሕሪ ዘሳገርኹም ኢሉ ነቲ ህዝቢ
ናብ ካልእ ኣንፈት መሪሕዎ ሊቀ ነቢያት ሙሴ ግን ዘዚ ሰራሕክዎ ስለ ዘበላሽወለይ ምስ ኣሮን ኣይሰርሕን እየ ምስ ኣሮን ኣይሰርሕን እየ ኣይበለን እንታይ ደኣ ድኻም ናይ ኣሮን ናይ ካህና ኣሮን ፀይሩ ስለ ኣሮን 40 መዓልትን 40 ለይትን ጸልዩ ንኣሮን መሓሮ ንኣሮን እንደዘይምሒርካዮ እዚ ጉዕዞ ኣይጓዓዝን እዩ ክሳብ ዝብል ዋጋ ከም ዝኸፈለ እዩ ስለዚ እንታይ ኢሉ ጀሚሩ ምናልባት ድሕር ኢልኩም ዝኣተኹም ናይ ሎሚ መጽናዕቲ መጽሓፍ ቅዱስ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 6 ነይሩ ክጅምር ከሎ ከዓ ጾር ሕድሕድኩም ጾሩ ኢሉ ይጀሚሩ ሕራይ ንመዝሙርና ምስ ቃል እግዚአብሔር ነተሓሕዞ ሓንቲ ክብላና ኣቦይ መርጌታ ሕራይ ሓብትና ሰማይ ነስቀጽለ ቀዳማይ ዮሐንስ 19 ቀዳማይ ዮሐንስ ምዕራፍ ክንደያ 19 ጥቕስዎ ጥቕስ 19 ቁፅሪ ምዕራፍ ክንደያ 4 ምዕራፍ 4 አንብበያ እግዚአብሔር አቀድሙ ስለዘፍቀረና ንሕና እውን ነፍቅሮ ኢና እግዚአብሔር መስገን አለ ህይወት ይስማዓልና እግዚአብሔር አቀድሙ ስለዘፍቀረና ፍቅሩ ከዓ ወዱ ምባሃብ በጃ ወዱ ስለዝተቀበለና ንሕና እውን ነፍቅር ኢና ንሕና እውን ክንፋቀር ይግባአና ይሕራይ ኣዴና ጊደና ከዓ ከምቲ ኩል ግዜ ኣብ ስራሕ ዘላ ኣብ ስራሕ ኮይና ኣብ ኣገልግሎትና ተፈልያ ትፈልጥንያ ትንቢት ኢሳያስ ምዕራፍ 61 ቁፅሪ 10 ሰዲዳ ሃልና ኣላ ዝጥዕመኩም ከተንብብዋ ትኽእሉ ኢኹም ክእላ ይኽነ ኢሳያስ 61:10 أنا كم ببابونا حيزي الله هيوتي أرى ينبغي هيوت حبتنا سوسان حدن معرف سوسان حدن لكم حقي قصر عسرته واني كمتي أخليل أبرؤسو زدفع مرعاوي كمتا بالسلمات التسلمت مرعات إزقابير لبسي مدحان ألبسوني بمرقف صدقون أقول بيبوني إمو بإزقابير أزيه حقوس نفسي بأملاخ به يبلا الله أمين عليه هو أبتا مزمورنا أنت أنا برتمن ليرا لبس صدق يا نكدنا إلو أبزانا إساس كأنت يتبللا لبس مدحان إلو مالت لبس مدحان ترى لبس خيط خون من أنتسي لبس مدحان إلو كتير قال هو تسمع لنا هراي كالوت أنا إيدي ويت أبيلني ربنا أبغى لا كستاكوا غيركم أنيركم تمجمر تختبلوا خلهم سي قدامي قرنطس لكم نيركم أنا حيزيا نيري قدامي قرنطس معرف 3 كاب 4-9 الرام ببيع فقري عقاليا فقري لواها فقري عيتك أنن فقري عيت الجهرن عيت نفحن عيت استفحفرن ناتا عيت دلين عيت مررن عيت قيمنيا بحق تحقوس انبر بعمز بح عيلان كله التصور كله التأمن كله تسفع تقبر كله تعقس فغري كوتو عيت قارزنيا تنبيت انتلو نسوخ سعر مزراب قنقاتات انتلو نسوخ كوداء فلتات انتلو نسوخ سعر ايو أتبت زلا الهوت يسمع لنا هوري قدس باولوس فقر أملاخ نازل كده بجكان نحرحلكم من فقر كالع عدا أيها اللغم كله نقورها أفقر أملاخن أفقر بساين التمركوسي سلازي أبزا هيوت حبتنا ختم ببعض سنهات تايلي زي جمر قانقواتات 7 ملاختن اندز الزاربين ናይ ሰብ ጥራይ ዘይኮነስ ቋንቋታት መላእኽትን ተዝዛረብ መንፈሳዊ ደረጃ ማለት እዩ ትንቢት እንደዝህልወኒ ኢሉ
كل مستيرات كل فلتاتن كان دز فلت أخران كساب زجعز كأخل أمنت اندزه اللوني سجايوين نحاول نمندا دحليفا اندزه بيلو فقرين دزي باللي كله خنتو تايلي جالسوا أنا بلا فكر كنتو تويلو بقام قاتات سبن ملاختن دز زارب فقر خاب زيت اللوني كم زده أسرازي ويس چل كم زبل صنات المخونكو تنبيت اندزه اللوني كله مستيرات كله فلتات اندز فلت أخران كساق زقعزكا كله امنت اندزه اللوني فقر خاب زيت اللوني كنت مخونكو نيرين كله جنزبي كان دخاتات اندز عدل سقاي ون من داد حليف اندزهب فقري كاب زيت اللوني عنتكوا ايتكمني سلازي كله نقبرو أفقر أملاخن أفقر بالساين زتمسرته ندحنات زخون أقل قلوت فقر أملاخن فقر بالساين زي بولا أقل قلوت جن كلنا إجزابير أيكونن سلازي خاي أبزنا يلوم ملاختنا سب نتزرو إزعاز دوي باتزر الدعنا غيرو حاونا ممرتخم ماريا ماسفيحون قليس أماميو باتزر الدعنا غيرو جن سب نتزرو إزعاز دوي سب أبتكالو أبسرحو اندحر أبتوارحتي كلتا سلسة معالتا أبكيرو ناي ملو دموز ناي ورح خوسد أي كإليني حدا تمهراي أبغزي بيت مرتون تبكيرو اتزدلك رك سلازي سب نتزدرو يزعل نتحج نزرو زلن نتحج نوعلو نتحج نحضرو نتحج نحاسبو نوعينا صباح كنزرو ما سب نتزدرو يزعل سدين سلقالات أبير استمسقنا يخون آمين كأيوة تسمع لنا بطاتنا حساب بنان استي እግዚአብሔር ይደግፍኩም አቦና ይቀጽሉ አራይ ታንኪዩ መቸም ኩሉ አገልግሎትና ብዘይ ፍቅሪ ኮንቲ እዩ አምላኽ ፍቅሪ እሙ እቲ ዘይፍቅር እውን ንኣምላኽ ኣይፈልጦን እዩ ዝብለና ንኣምላኽ ንፈልጦ ኣምላኽ ዝፈልጠና ፍቅሪ እንተለና እሞ ሐዋርያ ጳውሎስ ኣብ ሮሜ መልእኽቱ ምዕራፍ 13 ካብ ቁጥሪ 8 ክሳብ 9 ክሳብ 10 ይቕረታ እቲ ንብፃዩ ዘፍቅር ንሕጊ ፈፂምዎ እዩ እሞ እታ ንሓደ ሕድኩም ምፍቃር እንተዘይኮይና ንገለኳ ዕዳ ይሃልኹም እዚ ኣይትዘሙ ኣይትቕተል ኣይትስረቕ ሓሶት ኣይትመስክር ኣይትመነ ተባህለ ካልእ ትእዛዝ ውን እንተኾነ በዚ ንብፃይካ ከም ነፍስኻ ኣፍቁሮ ዝብል ቃል ክቱት እዩ ፍቅሪ ንብፃያ እከይ ኣይትገብሮን እምበኣርሲ ፍቅሪ መደምደምታ ሕጊ እያ ኩሉ ጌርና ብፍቅሪ ተዘይደምዲምናዮ ኩሉ ጌርና ድማ ብፍቅሪ እንተዘይ ዓፂናዮ ሓደ ነገር መሊእኻዮ እንተዘይ ኣሲርካዮ ወይ ድማ እንተዘይ ዓፂኻዮ ስለ ዝፈስስ ኩሉ ተግባራትና ድማ ብፍቅሪ ክንዓፅዎ ብፍቅሪ ክንድምድሞ ድማ ትእዛዝ እዩ ፍቅሪ ድማ ኣብ መስቀል ኣምላኽና ዘርአየናን ዘፍቀረናን እዩ ስለ ኩሉ እግዚአብሔር ምስጋና ይብፅሓዮ እግዚአብሔር ይደግፍኩም አቦነ ቃለ ህይወት ይስማዓልና አራይ ካልኦት አንትላትና አቦና ሉላኤ አራይ ሉላ ሀብተነ ምሳሌ 10:12 አንደዚያ ጥልኢ ቆዮቃ የልዓዕል ፍቅሪ ግና ንኩሉ ዓበሳ ትኽውል እግዚአብሔር መስገን ፍቅሪ ግና ንኩሉ ዓበሳ ትኽውል ቃለ ህይወት ይስማዓልና ቃለ ህይወት ብጣዕሚ ፅቡቅ أبي ما كنت حنت أنا هيوت قديمة هنبيت أبيلين يرمو ግን ንሽተይ ተረፍ ኣላ ኣራይ ፍረወይና ሓብተይ ቀፅሊ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 13 ፍቅዲ 13 ሕጂ ግና እምነት ተስፋ ፍቅሪ እዘን ሰለስተ እዚኣትን ይነብራ ካብዚኣትን እትዓቢ ግና ፍቅሪ እያ አሜን ቃለ ህይወት ይስማዓልና ተኸክል እግዚአብሔር መስገን እቶም ሐዋርያ ቅዱስ ዮሐንስ እንታይ ኢሉ ኣሕዋተየ
بحقن بجبر نمبر بقالن بلسان تراي أين فقرين أبزبنا برهان زخانو أبز حلفة أبنا هنا عدمة ناي باتيكان مراحي باولوس شادشاي فتنا قتلت تخايد اللوم نيرو نتي فتنا قتلت زكايد اللوم أبيت ماسر تخيدهم سأليم لهم حرات غيرهم لو أبيت فرد تخيدهم كا بيوغاني ود خريستوس لزخونكو ناس عيلة يلو خيلو نتي حقي نتعاقب حقي عقاب فرد زملكات نعملكات بناتيجن أنا ناس عيلة يلو خيلو سلازي ناي بحق أبزبنا خا بزحات مراحة هايمانوت هالو كم تناتهم بتقبار كم تناتهم فقر الزمهارجن أزيوم زمهاروجن درجة يلون كبحال كأل مالتي الرأي ترحات الله بناي الرأي أدينا ترحاس الرأي أنت تنتبه إلى الجسني وانجيل يوحنس 15 كمتي أنا تأزاز أبوي زحله أفقرون تصنيعه زله كم أخان سخاتكم تأزازي أنت حلهم أفقري كتصنعوا إخوم على هوت يسمع لنا هو تأزازي أنت حلهم أفقري كتصنعيهم هو لأن حد حدكم فقر تلياتكم كأ دك مزامرتي مخانكم كل سب كلاليكم سلازي فقر مالت ناي دك خريستوس ناي كريستنا أيدي ويمننت يا مالت بأنصارو خا فلتتنا معارقنا أقلقلوتنا بزي قدس فقر زي اللي نخا ناي كريستوس كان زي كنا دك مزامرتي نحد حدكم فقر تلياتكم دك مزامرتي مخانكم كله كفلتين سلغالاتو እግዚአብሔር ዝተመስገነ ይሁን ኣብ ቆለስየ ሃብትና ህይወት ከተንበብያ ደ ሃብትና ህይወት ቆለስየ 3:14 ሃብትና ህይወት ይቅሬታ ሃብትና ሃና ክልተ ጥቅሲ ሰዲዳ ሃልና ኣላ ቀዳማይ ቆለስየ ምዕራፍ 3 ቁፅሪ 14 صحي زي اللخو عريان ببيع قالت معرف 3 قصر 14 قبل علي ازي كلون فقري مأسر فتصامي يامو لبسوا قال هو يسمع لنا ما بقسنا يزو كله نعلت مزمورنا فقري كاب بزح حاتيات تخدنيا كاب فقري كاب قري حمير تخدنيا لبس صدق يامو نكدنا ساعات بالنيرات مزمور مالتي سلغالاتو እግዚአብሔር ተመስገነ ይሁን መዝሙርና ተረዲእና አሎ መዝሙርና አብቃል እግዚአብሔር መሰረት ሪኢና ያለና አንተ ተተርፈና ሐጂ አብናብራ ከምቲ ዘፍቀረና ከነፍቅር አብ ፍቅር ክርስቶስ ከምዝንዲ ገይርን ከምዝንዲ አይላትን ከምዝንዲ ለንዝብል የለን ማለት ስለቃላቱ እግዚአብሔር ተመስገነ ይሁን ምናልባት ደንጊኹም ዘአተኹም ድሕርኩም ዘአተኹም ተሊኹም ሎሚ አብ መጽናዕት መጽሐፍ ቅዱስ ገላትያ ምዕራፍ 6 ካብ ፍቅዲ 1 ኢናሪና ሓውና መምህር ተኽልውን ጽቡቕ ገይሮም ገሊፆምልና እዮም ስለዚ ኣብዚ ናይ ሎሚ እዚ ተረዲአ እዚ ኣስተንቲነ ንብሎ ወይ ከዓ እዚ ኣይተረዳእንን ንብሎ እንተሎ እቲ ግዜ ናይ ጉባኤ እዩ ናብ ጉባኤ ይሕልፎ ኣለኹ يجمر كلن تعيلو يجمير زلو عبدل زودق السبت اللويل أحواته سب بحادة بدل تتتحزة هو بحادة بدل تتتحزة نزخ خمزة زبالة نسخاتكم منفساويان بهدوء منفس غيركم أغنعوه نسخاتكم ون نسخاون كي تفتن نرأسخات تنكر الرأي أبزي أزلهنا أبقصر حد أزلهنا ردئيت بدحريقات النابراك نخلنا ورولو مالد سب بحادة بدل تتتحزة نزل خمسة بسالة نسخاتكم منفساويان بهدوء منفس غيركم أغنعوه
كنحاميو كنصرفو كنقاللو كنسغو زيكونه بزخونه زتعنقف انتلو يلو هو هراي ادينا ممرسارا أبوي مرجيتا دي أنا وبت ناي قالت عن كفنتلو كنت نقروسي تمهرونا نيركم كل شيء الجون لو مدما كبت مهرنا نتز تعنك فسب دما كتب له نفس خاون كتنقب كم زلكاي نقرنا نا فتن بزوج جزي علون ديو نس خاون تريو رئنا دما كنحالفو كميجرنا كنحالفو እቲ ነገር ሲ ኣከማ ህዋት እንድህር ትጓዓዝ ኮንካ ክትነጋገር ኣለካ ምስ ተዘራረብካ ደሞ ንነፍስኻ ድማ ህሊናኻስ ኣነ መን ከምዚ ኢለ ክዛረብ ዝግባእኒ ኢልካ ድማ ነፍስኻ ትወቅስ እና ከመይ ጌርና እንታሽሙ ክነብሎ ንኽእል ነዚ ቃል ህይወት የስማዓልና ኣዴና መምህር ሳራ ኣብ ቃል እግዚኣብሔር ምዝተፈላለየ قاليوم بعقلي قاليوم بتعقستي قاليوم سناي بمقبار بتاريخ أبوتات كما يقرنا إنا نتستقاقي أبزن تايللو بهدوء منفسي بهدوء منفس غيركم أغنعوه نسخاتكم من كي تفتن نسخاتكم كي تفتن نسخاتها تنقغيل انت عميلهم أبوتات أبتي the paradise of the fathers زبلسي أب علا تحيلو نزلو السب أب قدقات تحيلو نزلو السب بترخامبر إيدكا أيتها بوين سلازي بزوحات سبات أب جيغا نزلو سبات كمال سخبلو بقوتا تليفون نابتخال أي جيغا سلازوادكو نسخاتكم منفساويان إلو بهدو منفس غيركم أغنعوه نسخاون نتي تستقاقي ختملس كتبل أبنا تقيقا خيطاتو كتعرق إلكا خيركا تبا إسكا خيط مزق كتعرق إلكا خيركا أبا إسكا خيط مزق منتي نسخاون كي تفتن نرأسخاتة تنكقين هراي أدينا ترحاسنا حجري أنا عنتبي إذا حافل الله أدينا ترحاس ولدو أبيت أنت بيا غريتا الراي أبو صراحة هذا ترديات النادية مجمرة ترديات النادية إذا قندقنا بهوت كم يقرنا نورولي الشحات سبات بز سبكت عرست سبيخهم على تسبيخنا لنا مالت أجيكن ناب راخ النبر الله ولا ناسي حسب بحدا بدل تتحزن حدا بدل تتحزن هذا قدس باولوس بتكبار نبرلو نيري مالتي بتكبار كنبرلو خلو انت عيدبل نخلو ما انت خربه نخلاتهم كله خونكوين هذا جزء من الباتون كتقاطات الوزق انهم معرف كل تقلات يابز معرف زرانايو هذا قدس بيتروس رئيس هوارياتي كاب قويتاز تقبلوا مريحنتي جن كم تقويتاز دليو خي كنا مسرعيو نسخة أيهوداوي كلها بحق أيهود كتنبر زي كالكاس كمي غير كأخا نزون كاب أحزاب كاب غريخ زمان سبات بحق أيهود كنوبرو تدليو ميلو بقلسي كم زقانحو بقلسي كم زقارمو يزقلس مالت سلازي حادث بقدا بدل تتتحدى نزخ خمز مسألة نسخاتكم منفساويان بهدوء منفس غيركم أغنعوه نسخاتكم من كي تفتن سخاون كي تفتن رئيسخات تنكقيل سلازي بهدات بفقري بحاليوت أتي كم نفكرو كم نحاليلو أبيناي جزية كم نزارب أبيناي جزية كم نرد تتغيمنا بسألوت مجمرة بسألوت نذكره بدحري خابت مريحنة أملاخ ناي كل حدا سب سلازو خين زي كونس إذن غير كات تمالسو كنبلو إذا سقم سلازو خين أجن مستخونة تاترينا بسقى أملاخ كن حجزو نخيل مالدي على هو تسمع لنا بنا آمين الرأي مع ذاك الدوسان آمين هو من لسه قبلكم أنا مسألة حسابات كانت المتنحة እግዚአብሔር ተመስገን ይሁን ዝኾነ ነገር ክንገብሮ ከለና ወይ ክንሓስቦ ወይ ከምዚ ኣብ ምትዕራቕ ይኹን ወይ ኣብ ፕላን ይኹን ኣብ ዝኾነ
هيوتي بقدامنا እግዚአብሔር حتت كتصلي له أهم ذلك ዝኾነ ዓይነት ጉዳይ ማለት ነው ጽቡቕ ዘበለ ማለት ካብኡ ናብ ትሕቲ እግዚአብሔር ከዓ ኣዝዩ ጥዑይ ሰብ ከዓ የድልየካ ለይቲ ሓፍኻ ሓፍኻ ቀራቢ ላይክ ስቱር ዝኾነ ሰብ ኣብ ሂወትካ ኣለውና ኣብ ቱ ዴት ላይፍ ተዕልሎ ብዛዕባ ሂወትካ እሱ ከዓ ኣዝዩ ጽቡቕ ኮይኑ ይረኽቦ ማለት እዩ ሕጂ ገለገለ ሰብ ኣሎ ጽኑዕ ፍቕሩ ኣማኻሪ ኣሎ ከምዚ ሓሲበ ወይ ከምዚ ኣለሞ ሂወተይ ከመይ ተገበርኩ ይሕሸን ከመይ መስለክ ድሕሪ ካፊልካ ትጥዑይ ውሕድ እዩ ሕጂ ትቁኑዕ መንፈስን ትቁኑዕ ሕልና ዘለዎ መንፈሳዊ ሂወት ምኽሪ ከዓ ይህበካ እሞ እታ ጸሎት ድበልኩማሲ ኣብ ዝኾነ ነገር ጉዳይሲ መጀመርያ ጸሎት ከነሰን ዘለና ቅድሚ ንምሳሌ ኔክስት ዊክ እንድሕርና ሓደ ጉዳይ ወይ ሓደ ሰብ ክዛረቦ ክዛረባ ኮይነ ወይ እውን ኣነ እውን እንተበዲለ እንተ ደኣ ብጸሎት ገይረሲ መንፈስ ቅዱስን ባዕሉ ህድኣት ይህበካ የማኽረካ እሞ ካብቲ ጥዑይ ምኽሪ ብጻይ ሰናይ ዝኾነ ሰብ ከዓ ሰናይ ዝኾነ ሓሳባት ስለ ዝወፅእ ነገራት ይሃድእ ማለት ሕጂ ኣብዛናይ ጸሎትሲ ገለገለ ሰባት ኣለዋ ቤተሰብ ዝኾነ ነገር ክገብራ ከለዋ ሱባኤ ከኣቱ ደለ ኢለን ስልክ ኣየለናን ምስ ነፍሰን ምስ እግዚአብሔርን ይዕልላ እሞ ብድሕሪኡ ከዓ እቲ ጉዳይ ይኸውን ዋላ እኳ ራይደ ወይ ተመለሰ ግን ውፅኢት ከዓ ከም ዝተባሉ ይርዳእ ገለገለ ቤተሰብ ኣለዋ እሞ ጸሎት ኣገዳሲ ምዃኑ ሰብ ከዓ እቲ እግዚአብሔር ከዓ ኣገዳሲ እዩ ኣገዳሲ ተመኽሮ ሰብሲ ክህልወካ ካብ ሓፂሩ ሓደ እሙን ሓንቲ እምንቲ ክህልወካ ሂወትካ ጽቡቕ እዩ ኢለ ሓስብ ነይረ ቃል ህይወት ይስማዓልና ሸክሎ ኣሜን ሕራይ ቃል ህይወት ይስማዓልና ሓብትና መዓዛ ቅዱሳን መመሊሱ ምግላጽ የብዝሓልኪ ወጥዑይ ሰብ ማለት ከምቲ ሓብትና ክትገልጾ ጸንሐት ዝዓርቕ ሰብ ወይ ዝድግፍ ሰብ ካባና ትድለ እንተያ ምስጢር ምዕቃብ እያ ማለት ዋላ ክንዕልል ኮለና ክስቶ ከምዚ ኢለሃኒ ንክስቶ ከምዚ ኢለዮ ክስቶ ንክስቶ ከምዚ ኢልዋ ካብ መሰረቱ እዚ ጽቡቕ ስለ ዘይኮነ ኣገዳሲ እንተኮይኑ ሓደ ሓውና ሓደ ሓብትና ኢልና መምሃሪ ኣብነት ክኸውን ዝኽእል እንተኮይኑ እንደዘይ ኮይኑ ምስ ዝኾነ ሰብ ዘዕለልናዮ እንድሕር ንደግሞ ኮይንና እቲ ካልእ ሰብ ትነዕልሎ ዘለና እውን ክስቶ ዘዕለሎ ንዓይን ተዕሊልንስ ኣነንት ዘዕለልክዎ ከዓ ንኻልኦት ክዕልሎ ምኽእል ኢሉ ስለዝሓስብ ኣባና እምነት የጉድል ናይ ልቡ ክነግረና ወይ ናይ ልባ ክትነግረና ኣይትኽእልኛ ስለዚ ኣብዛ ደገፍ ኣገልግሎት ምስጢር ምዕቃብ ብጣዕሚ ጽቡቕ እዩ ከም ባህሊ ከዓ ምስ ዝኾነ ሰብ ዘዕለልናዮ ክስቶ ከምዚ ኢለሃኒ ክስቶ ከምዚ ኢሉካ እዚ ዓይነት እዚ ካብ መሰረቱ ምስቲ ክርስትና ስለ ዘይከይድ ኣድላይ ጥቕስታት ኣድላይ መምሃሪ ዝኸውን እንተኮይኑ ግን ስም ከይጠቐስና ሓደ ሓዊ ሓደ ሃብቲ ኢልና ክንጠቕሶ ንኽእል ኢና ነቲ ጽቡቕ ነገር መምሃሪ ዝኸውን ኢሉ ቀፂሉ ክልተን ሰለስተን ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ ኢሉ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ ኢሉ እዚ መንፈስ ትዕቢት ማለት እዩ እቲ ዘለና ካብ ጨጉር ርእስና ክሳብ ጽፍሪ እግርና ካብ እግዚአብሔር ዝተቐበልና እዩ ናህና ንብሎ ነገር የለን ስለዚ እንታዮም ዝብሉ ወለዲ ስጋ ንእሽተይ እንተረኸበ ይንፋሕ ንእሽተይ እንተተተንከፈ ከዓ ይቆንዞ ይብሉ ማለት ሕጂ ኣብቲ መንፋሕቲ ክስማዓና ከሎ መንፈስ ትዕሚት እዚ ማሕበር ቤተክርስትያን ናይ ሎዶቅያ በዚ ሕማም እዚ ሓሚሙ ነይሩ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ እዩ ምክንያቱ መራሕናይ ቤተክርስትያን ሎዶቅያ ኣብ ራእይ ዮሃንስ ምዕራፍ 3 ካብ ቁጽሪ 14 ጀሚሩ ናብ መልአኽ ማሕበር ሎዶቅያ ወንጽሐፍ እታ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከም ዝብል ኣሎ ዝሑል ወይስ ምዉቕ ዘይምዃንካ ግብርኻ ፈልጦ ኣለኹ ብኻ ዝሑል ወይስ ምዉቕ ምኾንካ ከም ዝልብጥ ዝበለ ብምዃንካ ኣይ ምዉቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ እዩ ካብዚ ከምዚ ሰውረና ናብዚ ኩሉ ዘብፅሖ ሕጂ እንታይ እዩ ካብ ቁጽሪ 17 ሃብታምን ፈሳስን እየ ሓንቲ ዝደልያ ነገር እኳ የብለይን ብምባልካ ኢሉ ዕሱሩን ዘደንግፅን ነዳይን ዕውርን ዕሩቁን ምዃንካ ኣይትፈልጥን ኢኻ ኢሉ
እግዚአብሔር ይቅረብ ይበለልና ስለዚህ ሓደ ገለ ዘይኮነ ገለ ከም ዝኾነ እንተመሰሎ ንርእሱ ይጥብራል እዩ ስለዚ እዚ መንፈስ እዚ ኣነ ቅኑዕ ኣነ ገይረአ ኣነ ልዑል ኣነ ዝብል ኣነ ዝብል መንፈስ ክመጽእ ከሎ ኣዝና ክንጥንቀቐሉ ይግባእ ማለት እዩ ሽዑ እንታይ ኢሉ ባርከ ጾር ሓደ ሓድኩም ጽሩ ናብታ ጣዓንተ ቤት ጀመራ ጾር ሓደ ሓድኩም ጽሩ ከምኡውን ሕጊ ክርስቶስ ፈጽሙ እዩ ራይ እስኪ ካብ ጉባኤ ካብ ዘስተንተናዮ ካብ ዘንበብናዮ ኣቦና ህይወቴ ኣነ ወይ ኣብዛ ሕጂ ትብልዋ ፀናሕኩም መምህር ኩልኩም ፅቡቅ ጌርኩም መምህር ተኽሉ ከዓ ዕድመን ጥዕናን ሃብካ ናይ ብሓቂ ፅቡቅ ጌርካ ምሂርካና ተመስገን መድሃንያለም መምህር ተኽሉ ናንቢልዋ ነይሩ ንሕና ንፉዓት ኢና ፈላጣት ኢና ከምዚና ከምዛ ሕጂ ክትብልዋ ፀናሕኩም ኣነ ምባልሲ ኣብ ናይ ኣምላኽ ብጣዕሚ ክስታይ ከም ዝኾነት ሕጂ ክሪኦ ከለኹ ሓደ ግዜ ኣነ ሕጂ ትዝሓልእ ኩሉ ነገር ሕጂ ብናይ ኤግዛምፕል ናይ ቤተክርስትያንና ኣበይ ኣለና ሕጂ ኣነ ክስታይ ኣብል ኣለኹ ኢለ ኣነ ከምዚ ነገር ኩሉ ግዜ ነቶም እንታይ ብሎ ኣሜሪካ እዚ the road is rough the future is bright እቲ ሓጎፅጎፅ ዘሕለፉ መዓት ነይሮም ቅድሚ ኣብዚ በፂሕናዮ ዘለና ሕጂ ኣነ ኢልና እውን ክንጀሃር ወይ ከነብልሲ የብልናን ነቲ ዘሎ ነቲ ተቐበልካዮ ካብቶም ዝሓለፉ ብደንቢ ጌርካ ካስኻ ከምቲ ንሳቶም ክስታይ ዝገበሩ ጌርካ ከተገልግል ኩሉ ግዜ ትሕት ክትብል እቲ መንፈስካሲ ኣነ ክንብልሲ ብጣዕሚ ጌጋ እዩ ተወዲልካ ይመፅኡ ኣብ ከምዚታት እውን ይረአዩ ሓደ ግዜ ግን ኩሉ ግዜ ስትሕት ክንብል ከም ዘለና ዝኾነ ነገር ኣብቲ ላዕሊ ክበፅሕ ከለውን ስቕ ኢሉ ይኮነን መፅኡ ካብቶም ኣቦታት ይኹን ካብ ኣዴታት ይኹን ብደንቢ ክንደይ ጎስጓሳትን ክንደይ ሓጎፅጎፅን ኣኪዶም እዮም ዘምፅኡልና ንሕና ከዓ ነቶም ደቅና ከዓ ከምኡ ብስነ ስርዓት ከምቶም ኣቦታትና እዚ ከይበሉ በታ ዓቕሞም ዋላ ብዙሕ ፍልጠት ኣይህልዎም ኣብዚ ብፅሖምና ንሕና ከዓ ማለት እቲያ እዛ ሕጂ ክትገልፅዋ ዘለኹም ምዝናህና እውን ከተሓሓዛ ኢለ ብጣዕሚ ክንዕገስ ከም ዘለና ትሕት ክንብል ከም ዘለና ንኣምላኽ ከም ንሰርሕ ዘለና ኣብ ርእሲኡ ከዓኒ ኩሉ ግዜ እቲ ትፈልጦ እውን ነቲ ዘይፈልጥ ሓውካ ክተተስኦ ከም ዘለካ ክትምዕዶ ከም ዘለካ ኢሉ መምህር ተኽሉ ፅቡቅ ገይሩ ገሊፁልና እሞ ንሳኸ ስተንተና ፀኒሐ ኢለ የቦና ቴንክ ቃል ህይወት የስማዓልና ቃል ህይወት የስማዓልና ህይወት ሓብትና ኣራይ ካልኦት እምበኣርከ ጾር ሓድሕድኩም ጽሩ ከምኡውን ሕጊ ክርስቶስ ፈጽሙ ነፍሲ ወከፍ ፀፀሩ ክፀውር እሞ ነፍሲ ወከፍ ነቲ ግብሪ ርእሱ ይመርምር ሽዑ ብናይ ካልእ ዘይኮነስ ብናይ ገዛእ ርእሱ ጥራይ ትምክሕቲ ክረክብ እዩ ፅቡቅ ገይሮም ገሊፆም እዮም ሓውና መምህር ተኽሉ ተኽል ማርያም ነፍሲ ወከፍ ነቲ ግብሪ ርእሱ ይመርምር ኢሉ ኩሉ ግዜ ንገዛእ ርእስና እንድሕር ርኢና ንገዛእ ርእስና እንድሕር መርሚርና ንኻልኦት ንጥምተሉ ብትምክሕቲ ንጥምተሉ ጉዳይ ኣይክህሉን እዩ ስለዚ ሃዋርያ ቅዱስ ጳውሎስ ናብ ርእሱ ምስ መርመረ እዩ እንታይ ኢሉ ብድኻመይ ክምካሕ ኢሉ ብዝሓለፈ ግዜና ርኢናዮ ክምካሕ እንተኮይነስ ብድኻመይ ጥራይ ክምካሕ ኢሉ ኣነ ብግብረይ ንሕጊ እግዚኣብሔር ብቃለይ ንሕጊ እግዚኣብሔር ብግብሪ ግን ንግብሪ ሓጢኣት ዝገዛእ እሞ ብድኻመይ ክምካሕ እንተኮይነስ ብድኻመይ እየ ዝምካሕ ኢሉ ሕራይ ካልኦት ኣብ ቅፅሪ 6 ሕራይ ምልክት ግበረለይ ክሳብ ትዳለው እየ እቲ ቃል ዝምህር ግና ነቲ ዝምህሮ ካብ ፅቡቕ ነገር የማቕሎ ኢሉ እቲ ቃል ዝምህር ግና ነቲ ዝምህሮ ካብ ፅቡቕ ነገር ብዙሕ ግዜ ኣብ ቃል እግዚኣብሔር ካህን ዝበለካ ግበር ካህን ዝገበሩ ኣይትግበር ዝብል ብዙሕ ግዜ ንሰምዖ ኢና ንሃዋርያት ግን እንታይ ኢልዎም ከመዝ ግበሩ ወከመዝ ንገሩ ከምኡ ግበሩ ከምኡ ከዓ ምሃሩ
ኢልዎም ማለት ሕጂ እቲ ቃል ዝምህር ግና ነቲ ዝምህሮ ካብ ጽቡቕ ነገር ዘበለ የማቐሎ እዩ እንታይ ካብ ጽቡቕ ነገር ዘበለ ንባዕላህና ዘይንነብረሉ ንባዕላህና ዘይንገብሮ ኣብቲ ጉባኤ ክንምህር እንድሕር ደሊና ንባዕሉ ዘይገበሮ ንደቅና ስነ ስርዓት ግበሩ እንድሕር ኢልናዮም ንባዕላህና ስነ ስርዓት እንድሕር ዘይንገብር ንደቅና ኣይተምስዩ ኢል እንዳበልናዮም ንዕርስና እንድሕር ነምስ ኮይና እቲ ተግባርን ተቃልን ስለ ዝጋጮ ንሕና ጽቡቕ እንዳገበርና ጽቡቕ ግበሩ ክንብሎም ንሕና ስነ ስርዓት ሒዝና ስነ ስርዓት ግበሩ ክንብል ንሕና ኣፍቂርና ኣፍቅሩ ክንብል ኮለና ብጣዕሚ ናይ ግብሪ ኣገልግሎት ኣምላኽ ዝፈትዎ ዝቕበሎ ንሱ ምዃኑ እዩ ዝገልጸልና ስለ ቃላቱ እግዚአብሔር ዝተመስገነ ይኹን ራይ ካልኦት ራይ ሓውና ዶክተር ክፍላይ ራይ ኣቦና ይቐኒለይ መምህር ኣቦና ኩሉ ክስታጌርኩም እዮም ግን እቲ ሓሳበይ ኣብ ጥቕሲ 1 ክሳብ 5 መበገስ ዝገበረ እዩ ኣብቲ ኣብ ዝሓለፈ ሰሙናት ወይ ኣዋርሕ ካብ ምዕራፍ 1 ክሳብ 5 ዝተምሃርናዮ እቲ መልእኽቲ ብዝያዳ ናብቶም ብሰንኪ ወንጌል ድርውጡ ናይ ሓሶት ሰባት ካብ እምነት ክርስቶስ ናብ ስርዓት ሕጊ ግዝረት ዝተመልሱ ሰገዳት እያ ዘቕድዐ ነይሩ ኣብዛ ምዕራፍ 6 ግን ኣብዛ ጥቕሲ 1 ከም እነንብቦ ቅዱስ ጳውሎስ ናብቶም መንፈሳውያን ብምቕናዕ መልእኽቱ ይጅምር ሕጂ ናብ ነፍሰይ ንኽምለስ ኩሉ እቲ ክንመሃሮ ከለና እቲ ሓሳብ ናብቶም ሰብ ገላትያ እዩ ኣብ ግምት ደእቱ ነይሩ ግን ነዛ ጥቕሲ ብምንባብ ደስተንክተውኮ ነዚ በቶም ዝተጋገዩን መንፈሳውያንን ዝምልከት መልእኽቲ ብክልተ መንገዲ ርአ እዩ ሓደ ከምዚ ገለጽኩምልና ርእስኻ ምምርማር እቲ ካልኣይ ከዓ ንሳውን ጠቒስኩማ ነርኩም ኣሕልፍ ኣቢልኩም ተስፋ ዘይምቁራጽ በቲ ርእስኻ ምምርማር ዝምልከት ከምቲ ኩሉ ግዜ ተዘኻኽሩናን እንመሃሮን እቲ ተጻሕፈን እተነግረን ንዓና ብኸመይ ይምልከተና እንተበልና ጠቃሚ እዩ ምክንያቱ እቶም ሰብ ገላትያ በቲ ዝተለምደ ስርዓት ወዲቖም እንተኮይኖም ንሕና እውን ብዙሕ ዓይነት ስርዓት ኣሎና እሞ ነቲ እንገብሮ ንኽብሪ ኣምላኽ ንጠቐመሉ ከመይሲ ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ከ ኣብ ዓይን ሓውካ ዘሎ በሰርዒ ትርኢ ዝብል ቃል ወንጌል ኣሎና በቲ ተስፋ ዘይምቁራጽ ዝምልከት ከዓ ዋላ እኳ እቲ መልእኽቲ ክፀሓፍ ከሎ ከም ኩሎም ሰብ ገላትያ መሲሉ እንተተረኣየና ኣብ መንጎኦም መንፈሳውያን ነይሮም ስለዚ ኣብ ግዜና እውን እንተኾነ ቅድም ብልኩም ጠቕስኩም ነርኩም ዋላ እኳ ምጉዳድ እምነት ትዕቢት ጃህራን ንዓይ ጣዕምን ዝኣመሰሉ ደይ ኣገባባት እንተተዓዘብና ብፍርሃት እግዚኣብሔር ዝመላለሱ ሰናይ ዝገብሩን ንኻልኦት ኣብነት ዝኾኑን ኣሎሞ ብእምነት ፀኒዕና ከይተሓለልና ንጓዓዝ ሕጂ ካብዚ ምቕፃል እተን ካብ 2 ክሳብ 5 ዘለዋ ልክዕ ከምቲ ነቶም ዝተጋገዩ ምኽሪ ተግሳጽ ኣስተምህሮ ዘድልዮም ንመንፈሳውያን ከምኡ ዘድልዮም ኣስተምህሮን ምኽርን ኣሎ ስለዚ ከዓ ብህድኣት ንዝበደለ ኣቕንዕዎ ኣይትተዓበዩ ጾርሓ ድሕትኩም ብምጽዋር ሕጊ ክርስቶስ ምስ ትፍጽሙ ግብሪ ርእስኩም ብምርማር ባህ ዘብል ዕግበት ክትረኽቡ ብምባል ይምህረና ናባኹም ኣቦና ይቐኒለይ على هوات يسمع لنا
حاولنا دكتور كفلاي እግዚአብሔር ይመስገን ሐዋርያ ቅዱስ ጳውሎስ በብደረጅኡ ናይቶም ካብ ሕጊ እግዚአብሔር ናብ ሕጊ ሰብ ካብ ሓድስ ኪዳን ናብ ብሉይ ኪዳን ዝመለሱን ዝመልሱን ዝዕንቀፉን ዝነበሩ ምስ ፀሓፈ ምስ ተዛረበ ሕጂውን ኣብ ማእኸል የእትዩ ብዛዕባ መንፈሳውያን መራሕቲ ዝገብሮ ኣገልግሎት እዚ ከምዚ ዝመሰለ ብዙሕ ግዜ ገለ ንሓፍር ገለ ንፈርህ ከምዚኣ ተበልናዮም ሲቕዮም ዶ ከምዚ ኣነ እሞ እንታይ ደረጃ ይኮይኑ ከይበልና ትዝረኣናዮን ዝሰማዕናዮን መርጌታ እዚኣስ ከመያ በቀሺ እዚኣስ ከመያ እንድሕር ኢልና ብጣዕሚ ሃናፂ ዝኸውን እሞ እግዚአብሔር መስገን እታ መሪሕነት ዘሎ ከዓ ንዑ ዘይረኣዮ ነገር እቲ ህዝቢ ግን ብዙሕ ነገር ክርኢ ይኽእል እዩ ስለ ቃላቱ እግዚአብሔር ዝተመስገነ ይኹን ዓብስተንትኖ ይሓውና ዶክተር ክፍላይ ሕራይ ካልኦት ካብዚ ናይ ሎም መዓንቲ እዚኣ ስተንቲነ እዚኣ ተረዲኣትኒ ንብሎ ወይ ከዓ እዚኣ ኣይተረዳኣትንን ንብሎ ግዜ ብዝረኸብናሉ ደጊምና ኣንቢብናዮ እንተዳ መፂና ኣቐዲምና ኣንቢብናዮ እንተዳ መፂና ብዙሕ ሕቶ ከልዕል ይኽእል እዩ ብዙሕ ከዓ ክርዳእና ይኽእል እዩ ማለት እዩ ሕጂ እታ ቀንዲ ኩላህና ክንፈልጣሲ ንፍልጠት ጥራይ ዘይኮነ መፅሓፍ ቅዱስ ንምሃር ዘለናሲ ፍልጠት ንምንባር ከዓ ንድሕነት ኢሉ ከምታ ልብሲ ምድሓን ኣልቢስኒ ዝበለት ፍልጠት ንምንባር ማለት ነቲ ንተፍልጦ ኣብ መዓልታዊ ሂወትና ክንነብረሉ ፍልጠት ንምንባር ናብራ ከዓ ንምድሓን ንድሕነት ንዘለኣለማዊ ድሕነት ነዚአን ኢና መፅሓፍ ቅዱስ ነፅንዕ እዚኣ ፅቡቅ ገይሪ ክርዳእና ማለት ንምንታይ ኢና ፍልጠት ፅቡቅ ንምንታይ ኢና ንፈልጦ ዘለና ንምሃር መፅናዕቲ መፅሓፍ ቅዱስ ንምሃር ዘለና ፍልጠት ንናብራ ንምንባር ናብራ ከዓ ንድሕነት ኣራይ ካብዛ ናይ ሎም መዓንቲ እዚኣ ተረዲአ እዚኣ ኣንቢበ ንብሎ እንተሎ ኣቦና ሂወት ሓንቲ ንእሽተይ ክውስኽ ክኽእል ድ ካልእ ሰብ ተዘየለ ሓራይ ሓውና መምህርቲ ማርያም ክምለሰኪ ሂወት ሓብተይ ዓበይ መርጌታ ህይወት ኣቦ ኢላ ስለ ዝኾነት እየ ትደግም ስለ ዘላ እንዲ እንድሕር ዝደግሙ መፅኦም እንድሕር ዘይጀመሩ መፅኦም ቅድሚያ ክንቦም ኢና ደግማ ምስ ጀመረ ከዓ ብኣ ክንጀምር ኢና ፀገም የለን ኣነ ካብታ ኣቀዲምኩም ዝጠቀስኩም እዮም ፍቅዲ 6 እንዲያ እቲ ቃል ዝመሃር ግና ነቲ ዝምህሮ ካብ ፅቡቅ ነገር ዘበለ የማቀሎ እንታይ ትብል ኣላሲ ሓደ ኣብ ፅሑፍ ዝረኣኹ ሓደ መምህር ማለት እዩ ዝበሎሲ ንሕና እቲ ንደልዮ ንምህር እቲ ዝኾናዮ ከዓ ነጥሪ ዝብል እዩ we teach what we want we produce who we are ድስሮም ብቃል እቲ ንብሎም ብቃል ንብሎም ደቅና ይኹኑ ዝኾነ ሰብ ዋላ እምነቱን ኣምፂኩማ ነርኩም ዋላ ካህናቱን እዚ ኩሉ ትምህሩና ዘለኹም እንተ ብግብሪ ዘይርኢኹምናሲ ክንገብሮ ኣይንኽእል ኢና እቲ ብግብሪ ትገብርዎ ኢና ንርኢ ማለት እዩ ስለዚ ዋላ ንሕና እውን ንደቅናሲ እቲ ንደልዮ ኢና ንምሁሮም ኮርስ ዝግበሩ ግን እቲ ዝኾናዮ ኢና ነፍሪ ምክንያቱ ንዓና ከይረኣዩና ካልእ ነገር ክገብሩ ኣይክእሉን እዮም ፀሎት እንድሕር ንገብር ኮይና ፀሎት ክበሩ ክንብሎም ከለና ክሳዕቡና ይኽእሉ እዮም ሕማቅ ዓመል እንድሕር ኣለና ከምኡ ትግበሩ እንተኢልናዮም ግን ከሰምዑና ኣይክእሉን እዮም ማለት ሞ ንዓ ከተኩረላ ኢለ ቃለ ሂወት የስማዓልና ኣቦና እግዚአብሔር መስገን هو ንሕና እቲ ደለናዮ ወይ እቲ ዝተመደብናዮ ንምህር እቲ ንነብሮ ከዓ ነፍሪ እዚኣ እቲ ሓሳብና ሓዛፅቡ ገርና እቲ ንነብሮ ንፈሪ እቲ ንደልዮ ግን ንምህር እቲ ንነብሮ ንፈሪ ብጣዕሚ ፅብቕቲ ጥቕስያ ማለት ቃል ሂወት የስማዓልና ሓራይ ካልኦት ሂወት ኢላ ነራ ብመጌታ ረሲዕኩም ከይትኾኑ ኣይረሳዕኽዋ ካብዞም ኣፎም ዘይከፈቱ እንተረኸብኩ ኢለ እምበር ራይ እስኪ ኣፍና ንክፈት ኩላህና ዝተረዳእናዮ እዚ ካብቲ ዘንበብናዮ ዘስተንተናዮ ቀፅሊ ሂወት ሓብተይ ክሳብ ዝዳለው ኣነ ከዓ ዘላትኒ ኣብቲያ
መምህር ተኽሉ ተንኪፍዋ ብደንብ ገይሩ ገሊፅዋ እዩ ግን ከስተንትና ከሎስ ምዝናህና ሕጂ ዘለና የኣነ ክስታይ ዝገብሮ ኩሉ ግዜ ኣብታ ሕጊ ዓፂድ ምዝርኣን ምዕፃድን ኢሉ ኣብታ መጨረሻ እንታይ ኢላ ኣብ ዝኾነ እዋን ንኩሎም ሰባት ብፍላይ ከዓ ነቶም ናይ እምነት ስድራ ቤት ሰናይ ግበርዎም ሕጂ እዚኣሲ ከምቲ ዝበሎ ብቐዳምነት ሲ ኣብቲ ናትካ ቤተክርስትያን ዘለው ምሳኻ ዘለው ኮይና ተረዲኣትኒ ንማልባት ተብሉኒ ሕጂ እንታይ ኣባናሲ ኮይ ኣብዚ ቤተክርስትያንናሲ እዛ ሕጂ ተፃሒፋ ዘላስ ትግበር ዘላ ኮይና ተሰሚዓት እሞ ሼር ክገብራ ደልየቲ ዘከስተንትና ከለኹሲ ሕጂ እዚ ቤተክርስትያንና ይዓቢ ኣሎ ክዓቢ ከሎ ዝኾነ ዓይነት ስራሕ ካብ ንካልእ ትህብ ንወዲ ቤተክርስትያንካ በቲ ናቱ ፍልጠት ክሳብ ክትገብር ከለኻስ ትዕቤት ናይቲ ቤተክርስትያን እውን ንርኢ እዩ እሞ ብጣዕሚ ምሳዕ ከስተንትና ፀኒሐ ኩሉ ግዜ ሲ ነቲ ምሳኻ ዘሎ እንዳዓበይ ከይድ ከሎ ቤተክርስትያንካስ ዋይ ናብ ካልእ ትገብር ዝኾነ ነገር እቲ መዓት ስራሓት እዩ ዘሎ ቤተክርስትያንና በቲ ከኣለካሲ ንወዲ ቤተክርስትያንካ ክትህብስ ብጣዕሚ ፅቡቅ እዩ እሞ ንሳ ከስተንትና ኢለ ኣብ ቤተክርስትያንና ንፅዕር ኣለና ንኸምኣ ኣምላኽ ይሓግዘና على هوت يسمعلنا ብኸማድያ على ተረዲኣትኒ ብርሃ መምህር ተኽሉ ፕሮባብሊ ይሕግዘኒ ኣይደኖ ብኸማ ተረዲኣትና الرأي بممر تخلو على هوت يسمعلنا على هوت يسمعلنا آمين هو تي حوالي بأولوس انت يقولنا حلافنتنا خنفلت علينا نناتنا زتوحبنا لنا نناتنا خنقبر علينا قدامنت نساء كالا أي كأ نحواتنا خا خنرئ لنا عندي نبتنا خا خنقبر علينا بتخسيانا خا اتأقول قولتنا بتخسيان زتوحبنا خنقبر لنا نعمنت كأي تكسي الشرك نكفل علينا أقول قولت كنا قلقل علينا تدي كوين جن كم تا أقدم زبل كواتا مثالي زحب كواسي أنا كل توتي ندخاتات كبيرة سناي قبري جن إتزاي بقى أتديناتك تهب علىها معناته تأشر ناتك أيقونة سريعكم بالنسبة لنا جيت أكو بزي تديناتك يتهب ناتك هب زي قبرال دك بتخسيان كان تدعلو تقومات كأني كاب قدمنا حياتهم إلين كاب روحوا تخيسي قدمنا حياتهم إلين سخون كم قال يا أخي هو قدم أبغى زحد له جزء ديم محضر بتخسيان كم محضر يكلم كل جزء هم عندهم دولون أقول قلت وقت في أنت راهم كاب بتخسياننا كل زنا جرات زي ختم على لك قدس قرباني وسديو حضروا خميئو دكوا خميئي زعلي إذا كل خنا ما لنا إزيد حلف نتنا مالتي كم مسودة أنا شعور إينا كنسجر نخيل مو أبي مريتا زيادة أبى أشوفنا له أبى أعمل تبالكم لي Thank you. أبونا على هوت يسمعلنا أبو سرعة السرتن ده بعد جزية خلنا نقول لسب من أنا جنا نتوم أمنت استدرابيت سناين قبر أب كدامي تميتي واسم عرف حمش عذري شومنته هذا كانوا توم ناتو من أنا جنا استدرابيت زي حل انتولو مناتو زخا حدا كاب تزي أمنون زجدة دايل أبيت خرسيان بزح نجار تقلقلنا ندحر بحضرنا فقر ندحر زيبلنا بعدرنا ندحر تسأل خوينا تا كنجمر زلنا حتى خيداننا حتى جزانا إناني جمر مالي سلازي من هذا نستدرابيتو زي حل انتلو إنه تزوج حدا خاطر زي أمنون زجدة ده تحر بجزانا مسجمرنا بخيداننا بدكنا مسجمرنا بسدرانا ندمسنا نبيت خرسياننا نمس بقبلنا نقول سب إلو والله مالي كله كم تمامر حاونا أخبل وزنحو نخلو زز قبوا أهبو ويلو زي عباي نجاري نخلو زز قبوا أهبو نمن بتعمل سبوقي مالك سلغالات وجزابير السمس جنيه يكون حراي كالوت كامنا يلوم إذا استنتنايو زابير مسجن سبنا تزرع إذا عزت النسبة له أتنسقوا إلو زرع
ካብቲ ስጋ ጥፍኣት ክዓጽድ እዩ ግብሪ ስጋ ስለ ዝበለና ኣብ ቀዳም ኣብ ምዕራፍ 5 እቲ ንስግኡ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ እቲ ንመንፈሱ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ ስለዚ እቲ ዘርኢ ክልተ እዩ ከም ዓጻዱ ከዓ ክልተዮመ ስለዚ ኣብ ሓዲኦም ኣለና ማለት እዩ እግዚአብሔር ምስቶም ስርናይ ዝዘርኡ ምስቶም ስርናይ ዝዓጽዱ የውዕለና ክልተዮም ግን ዘርኢ ኣለዉ ማለት እዩ አራይ ካልኦት ሓረስታይ ዓድና ቁሪ ኣሎ ጭቃ ኣሎ ፀሓይ ኣሎ ኢሉ እንድሕር ሓምለ ካብ ዘርኢ በኺሩ እንታይ እዮም ዝብሉ ሓደ ዓመት ዘይዘርአስ 7 ዓመት ይጠሚ ይብሉ ማለት እንደዘይተጸላእናስ ብግዚኡ ክንዓብደይና እሞ ንሰናይ ግብሪ ኣይንሰልኪ ኢሉ ዝዝራእ እንታይ ምኾነ ሰናይ ተግባር ምዃኑ ከዓ ይገልጾ ማለት አራይ ካልኦት ዘለና ሓሳባት እዚ ኣስተንቲነ ናይ ሎሚ ይኹን ዘይበጻሕናዮ ካብ ቁጥሪ 11 ዘለዎ ብዛዕባ ግዝረት እቶም እንደዘይተገዘርኩም ሕጊ ኦሪት እንደዘይፈጺምኩም እንደዘይተገዚርኩም ብወንጌል ጥራይ ክትድሕኑ ኣይትኽእሉን ኢኹም ኢሎም ንድሕሪት ዝመልሱ ጎኒ ጎኒ ኩሉ ግዜ ክትሰርሕ ከለኻ ዕንቅፋት ከዓ ማዕረ ማዕሪኡ ከም ዝመጽእ ነዚ ዕንቅፋት እውን ብንጹር ተቐምጠሎም ኣሎ ከምኡ ዝብልዎ ዘሎ ከዓ መንፈሳዊ ረኣይ ያልይዎም ዘይኮነስ ንኽጀሃሩልኩም እዮም ሰብ ወዲቑ ከውድቐካ ተጋጊ ከጋጊካ ናብቲ ዘለዎ ንሱ ከውርደካ ብዙሕ ነገር እዩ ዝፍትን ነዚ ከዓ ተራእዩ ዝደሊ እሞ ስለ ቃላቱ እግዚኣብሔር ዝተመስገነ ይኹን ዝኾነ ሕቶ ወይ ርእቶ እንተሊልና ኣለዋና ቁሩብ ደቃይቕ ድሕሪ ሕቶ ርእቶ ዘይብልና ኮይኑ ግን ኣቦና ብመልአከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ዕድም ሓንቲ ሓሳብ ክህብ ኢለ ነይረ ኣቦይ መርጌታ ኣራይ ቀጽላ ዴና መምህር ኩላህና እንዲና ኣነ እውን መቼስ ተድኽመተ እዩ ነይሩ እጂ ኣገልግሎትና ሲ እቲ ዋላ ኣብ ኣገልግሎት ከለና ዋላ እንዳተምሃርና ከለና ኩሉ ጽቡቕ ንደልልዮ ግን እቲ ዕላማና ሲ ንሕና እውን ካብዚ ኣገልግሎት እዚ ኩሉ እንዳደኸምና እንዳገልገልናስ ንዘለዓለማዊ ህይወት ንምንታይ ኢና ዘይንትምናያ እሳተን ንትምናያ ሲ እሞ ንዓኣ ክንበፅሕ እንተፂኢርናስ መንፈስ ቅዱስ እውን ይሕግዘና እዩ እቲ መገዲ ይምህረና መገዲ እና ግን እቲ ኣገልግሎት ንፅዕር ንገልግል እሞ ገሌናስ ኣነ እውን ሕጂ እንዳተረዳእ ንኸይዱ እምበር ብዙሕ ኣይንፅዕረሉን ኢና ናብቲ ዘለዓለማ ህይወት ሲ ክንበፅሕ እውን በልኮያ እና መሎ ኣዴና መምህር ሳራ ናይ ብሓቂ ዓብ ኣገልግል ዓብ ቃል እንዲኽን ተዛሪብክን እቲ ናህና ግደ ኣለዎ ማለት ሕጂ ናህና ግደ ኣለዎ ማለት እንታይ ማለት እየ ሓደ ኣገልጋሊ ናብ ኣገልግሎት ክመጽእ ከሎ ኣብ ውሽጢ ይኹን ኣብ ክሽነ ይኹን ኣብ ዝኾነ ዝመጽእ ከሎ ናይ ኣገልገልቲ ኣገልግሎት ዝበሃል ትምህርቲ ኣሎ ማለት ሰብ ንምንታይ ከም ዘገልግል ኣጸቢቑ እዚ ከይተማሃሮ እንድሕር ፈሊጡስ ብሓገዝ ስለ ዘድልዮም ክሕግዞም ኢሉ ጥራይ ክመጽእ ክእል እዩ ማለት ኣብ 2000 ንግብፂ ምስ ከድኩሲ እንታይ እዩ ስራሕኻ ብምንታይ ኢኻ ተገልግል ነርካ ቤተክርስትያን ምስ በሉንሲ ስራሐይሲ መዝሙር ማህሌት ቆልዑ ዲያቆናት ምምሃር እዚ ስራሐይ ምስ በልኮም ብማህሌትካስ ክንደይ ሰብ ተነሲሖም ብማህሌትካስ ክንደይ ሰብ ድሒኖም በቲ ንስኻ ትህቦ ማህሌት መዝሙርሲ ክንደይ ሰባት ናብ ቤት ኣምላኽ መጽኦም እዛ ሕቶ እዚኣ ተሓቲተ ማለት ስለዚ እንኳዕ ናይ መወዳእታ መዓልቲ ኮነት ኢኻ ታመል ትብል መልሲ ማለት ሕጂ እግዚኣብሔር መስገን ኣቦና ኣቤ መላእከ ሰላም ሰምዑና ኣለዉ ምሳና ኣለዉ እቶም ካልኦት ኣቦታት ምሳና ዘየለውን ኣኼባ ጌርና ናይ ኣገልገልታ ኣገልግሎት ሰብ
أجايش دي قبل باركينج دي خجلجل أو كشنا دي خجلجل أب حسابات أب سبخا قبا أبورد هو دخوينو خجلجل نابجلجلو زمت سب مجمريا ناجلجلتا أجلجلو بنصور بك بنصور كم تا أبقدام سجاي نبيت خريستيان نفسي كان إجزابير بك أبجزابير برخت كركب كابجزابير هيوت كركب نزي عيلون تدامسيو أبقلقلوت ولا تتحمينا ولا تتصرفنا ولا أنت تبدلنا علامانا أساس لزخونت يا مو أتي كومونيسور رأي زي هلونا زلو تخن قبراز قبعنا نتوم نابقلقلوت زمسو ناقلقلت أقلقلوت سلا زي رخوي زلو إيمان تملي شاهد كون تسفى قبر أدينا ممرسارة ثانك يو أبوي مرقيت هيا أتصبع تمليسا رايك عليه هو تسمع لنا أبونا بملاك سلام بصولة غيركم على معدان يبكم بصولة عاصولنا أو دمهرتنا أبونا بملاك سلام حراي كبرن مسغانان እግዚአብሔር أملاخنا يخون أبونا زمن أقلقلتكم بارخ كموين عونا ممرتخلو እግዚአብሔር ممليسو مقلاصو يبزحلكا مزمور زمركي حفتنا ترحز زماري ملاخت يسمع لنا نكمون كلكم نتا مزموركم أبز التمهرنا يون سنتنكمو تردعكم يتردعكم كتعطو كلنا زخون حسابكم كتبوا زمسكم كلكم زمن أقلقلتكم يبارخ تا أمودعتا دمسات بممرسارة أبونا صبق جرم مليسم يوم بزحوين ترئيخا كم سرح رئيوس لزنح تسب نتن لتوهبو عمتات ناي أقلقلت مسودين زتأفع له ويكم أون أو صنيحو مسبلة معلتي ون زعنك أفعله انتاي زحجي انتاي نمنتا أخا تقلقل أفلط انت دعا دي صنيحو بزخونا نقر كتعنك أف سلتخل اتي زمسة بابنا حساب قبول حسابي أب قبري كونو على صلو زكورنا زيابير يحجزنا أبتا قطر خلتن قطري سلستن بزحات حسابكم كتبوا أمسيكم نيركم حادة قال زي كونس قال خمس خونة انت مسلو نرؤسي تبرالو بعركة صار حد حدكم صرو كمون حق كريستوس فتصمو أنا تبل سي ودقتيا كبهال أمسيو حقيو أنا نبللو جزيلو إذا أنا نبللو جزي وي أنا نبللو خنا تادما نهوتنا بحد أتنياتات ويدما بدخامنا كنجلس أخلنا ترحينا أنا بقدم أملاخ دخومي أنا بقدم أملاخ حتى أتنيا أنا بقدم أملاخ دما حدا زيت أكمية إلنا أنا نتنا بخمزي إنا خنقول صن خلنبر أنا كمز بعد صبق جبريء أنا دم خمز خل زلنيو أنا ون كمز طبابن فلتأتن زلن إلنا أبقر مع أملاخ نقرب ولا أنا النت ولا حدا يبلنان أبرومية مراف 15 قطر حدا هواريا باولوس انتايلو بعرسن احنا برتعات زخنا دخام اتم دخمات كنصور نرأسناون بها كينبل يقبعنا ايو نحنا برتعات كوينا نركب ناتوم دخمات بدخامهم انت صرنا يوم نرأسناون كان حقوس به كينبل
انت دلنا ايو تقندي أقولتنا تلقونا نمن محقواسيو نأملخ نمحقواسيو نأملخ به نمبال ايو بأقولتنا بتلقونا أملاخ اندحر تحقوسو أملاخ اندحر باهيلوو كابت بهزبولون كابت التحقوس أملاخ اندما بزح رديئتن بزح برختن ون اللونا أما دخومات كنرئ خلنا نحنا برتعات كوينا نركب نايتوم دخومات دخام انت صرنا ايو دخومات لنا تنعقنا دخومات لنا شللت لنا دخومات لنا دماني انت الصناعيقنا قنا كابانا زدكم ولا حدا يلن ناي دخومات دخام كنت صور تغيناول اتو نصورو مسانا زلو حيلنا هنا يكونن زيابير زهابنا زيابير تزهيبك كدفناي كال دخام كتصور دخام كام كتصور ايتخلني خا اما بتي اغزيابير زهابنا ناي اغزيابير كبري كنقلص امبر انا نبلو نعبيلو نمكحلو ولا حنتي يبلنان أبتا قطر عسر تدما مسيانرا امبارس جزي خلونا نقول لسب منادا قنا نتوم أمنتي سدرابيت سناي نقبر المزخونا يكون بساقا زلو أب كبابيخا زلو أمساليه قطر سلسته يقرأتها مثالية معرف سلسته قصري أسران شوعة تنتايز بلنا إيدكا تقبرو اللو زكالا انت قوينسي نتزقب بأسب سنة تخلق يلو إيدكا كي تقبرو اللو زكالا انت قوينو زي كئل كقبراي كئلني زي بلو كهباي كئلن ايو كابتا أملاخ ذهبنا كنقبر قنا إيدكاخ قبرلو زكا علان تقويناس نتزقبو سب سناي اي تخلق ايو إيمو زيابير بخمزي كنبر دما نقولنا يحجزنا سناي كنقبر دخام دخمات كنصور كله نخبر أملاخ أنا نبللو ديكونا كبر أملاخنا نقلصلو أننتنا بدخامنا أننتنا بحاتياتنا تديكوينو بخالق مجلسي كم زي بلنا فليتنا كم قوي كنقلقل أقلقلتنا دما أبز برخت أبسماي هوت كنرخبلو يابيهر نقولنا يحجزنا نقول لكم دما زمن أقلقلتكم يبارخ مدبنا بصلاة كنعدسو كلنا حنساب بصلاة حف نبال من سلام زصلة صلاة كم بحدش كل زهز زيابي رب قويتانا مدحنا يسوع كريستوس من سلام زحنتن لكل زغنت قدس بيت كريستيان لمنا لنا قبل الحزب المؤمنين بزح سلام كيب كل سلام سلطان ذلو زيابي أملاخنا أيو من سلام صلي بسمايات نبر ربنا سمكاي قدس من قصات مسا فاركان تاب سماي كوم دمان دريقل
نعلت انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا نمسانا دقلنا وفاد احنا ننبرا فتناي تتونا من قسن حيلين كبر نزل عدم نتكا إما أمين أوزت يا مريم بناي قدس جبريل ملا سلام تا سلام لك له حلنا غدن قليخي بسقاخون دن قليخي أدى إجابير تبعت قويتا سراوي سلام لك له نسخكا أنس برغتي خي فركر سخون برخي وملتا تسقى إجابير مساخي وفست الدس بالكي حتياتنا صريلنا نفت ودخي يسوس كريستوس منتانا حرات لمن لنا أمين ونقول لتحجابير نلمنا كان مالك كان لنا ونقول سلام سلام هبنا كل يبقى أغام أجابير أترينا سقى خاو نفسلنا جاك خان نفتو على أملاخي بلنا قدسم كان سمن نسوعنا لنا بسما يزل خان سخا سلام كعبل نفسي كلنا حدر أبزع على منزون مرام سلام حدو وكل مرعات سوى سلطان بقدسم كا سلام حبهم أبزوريانا نزلو موقعين تأذاب كأمخراب أما تاونا نوصانا نزلو قراوتنا بقول سلام حلوهم بهدعون بقون عنوات كنبرن بقول سنة يمد خدمة ناغاني زيابير بمفرق بحياونة كنركبن بكريستوس مسؤولش منفس قدسن مسغانا نصنعتم بؤذلك على من كل سعن نزل علم أمين حر أملاخ محرن يقرب على أملاخ قبلنا ساعات ما عالت زبارك لنا قدس زيابير أملاخنا ساعات زامش الزياد ما بارك لنا صلنا يصلت سخا سمعو سخا تقبلو قبرلنا المحارو زمسنا قال كادم أملاخنا تماهيرنا فليتنا سناي مقبار كن فلتقلو قرناهم تصدقلو سهر دعنا أركان مفلات رح ديكونس نعخا خفلتنا مقدخا ختحزنا يوتنا خقنعلنا ودعتنا ختصبقلنا سخا حقزنا صومنا بارخلنا قدسلنا تتوساينا خبرهانة تنسى خبرهانة سلامة بسحنا سانا زوعلك تمسكن سانا خطحدرن معوبكا بنا يدينا قدس رنقل مريم ممالادنا بنا ملاأخت ترادأنا بنا نبياتنا هورياتنا سألك عن سمايتاتنا صلت ايتفلينا تما بحمام زلو فوسخا بحزن زلو مصننا أخا طميم زلو برختكا بيت ما سرت زلو مفتحخا كتبلنا دمان لمنكا يولدنا يوم بارخلنا أخا زخون قبرلنا أوفر زلو دحاني أتولنا مقشا زلو دما دحان ملسلنا بنا يدينا قدس رنقل مريم ممالادنا بنا ملاأخت ترادأنا بنا نبياتنا هورياتنا سألك عن سمايتاتنا صلت ايتفلينا كم تنهوريات زمهر كايم أب سمايات نبرابنا نبلنا نسوع أكلنا سمكاي كدس من قصاتم أركان تاب سمايكم دمام دريب على تنجرانا لما هبنا نحن زبدلنا بدلهم زحدقنا لهم بدلنا نمسانا دقلنا وكفاد احنا نمبر فتنا يتتون من قسن حيلن كبر نزل عالمنا كايم أمين وزت يا مريم بناي قدس كبريل ملا سلامتا سلام لك الله بحلنا خدنقلي سقاخون دنقلي خد جابير صبات كويتا سلام سلام لك الله نسفكا ونسبرغتيخي ركرسهم برخوي أمل تسقى يا بيهر مساق يوفست دسولك فتياتنا خسر لنا في التودخي يسوس كريستوس من تانا محرت لمن لنا أمين فتاوي سريك جنام لكن ودانيس كريستوس كاني كانا سرهاتيا تمساسي أبس ولدو لو ركشاتي ورا أنتم أويا كانت وأويا دياقونات الوان سيرقوس أنا ببسمكم ونفتانو نسخاني يرسين الوان سماء زيو مهارن كريستوس ملعصت تغلطي زيو مهارن نكسوس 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 كمون بنت اجزيتنا مريم مهارن نكرسوس ملعصت تغلطي بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارن نكسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارن نكسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارن نكسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارن نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዘት ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኻትኩም ዘመን ኣገልግሎትኩም ይባርኽ ብሩኽ ምሸት ትግበረልና አሜን አሜን ቃለ ሕይወት ይስማዓልና ተጸለየ ጸሎት ተማህለልና ምህለላ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ትምህርቲ ከዓ 30 ይትሰናይ ፈረብ ህይወትና ፈሪዩ ክንድሕነሉ ከነድሕነሉ ክንጸድቀሉ ከነገልግለሉ ናይ እግዚአብሔር ቅዱስ ፈቃድ ይሆነልና ኩልኩም ህዝበ እግዚአብሔር ነቲ ቤተ ክርስቲያን ትህቦ አገልግሎት በንቃድዎን ብጥባዕትን ግዚኹምን ስራሕኩምን ኣዋሃይትኩም ክትከታተልዎ ዘምሰኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ፍታን ይኽፈልኩም ትብል ከምቲ ክሳብ ሕጂ ብድሓነ ሰላም ዓቂቡ
بس قدوس أقلقلوت كنراخب زفقده نزمت خاب دحنا سلام عقيبو بخمس خنراخب نا إجزابير قدوس فقادي خنلنا نتوم ليتنا زخنا سلام ليتي يقبرلنا نتوم معالتهم كا بروح معالتي يقبرلكم بسلام يرهبنا آمين. قال هو تسمع لنا بوتاتنا تبقى تماهرنا دحن حضوره كلكم بيتسب من تأنا نحبكم حق هذا هو تسمع لنا أمين والله نقل هو يسمع لنا ስለዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን ቃለ ሂወት የስማዓልና ብሩክ ለይቲ آمين آمين نخلها نقل هو يسمع لنا لوام ليتي ጽቡቅ ቅንያት የቅንየልና ቦታት آمين آمين ሰላም ካሓን ሕደሩ ቃል ሂወት የስማዓልና ኩለኩም آمين لوام ليتي نخلها نقل هو يسمع لنا تبارك مشت جبرنا يباركنا آمين آمين بارك يسمعنا فرح ليتي آمين والله نقل هو يسمع لنا بارك مني حتى هذا جزء آيفون سلت لا ليكنا اللهم ودوم حتى مرسني عتي اوكي هراي آيفون كتب كلها رينيم قبريا الراي بروح ليتي آمين آمين سلام ليتي